ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ፈነወ ንጋባእ ኣብዚ ዝካየድ ኣንጻር ብኣይተ ኢሳያስ ኣፈወርቂ ዝምራሕ ኣብ ስልጣን ዝርከብ ምልካዊ ጉጅለ ምእንቲ ምህናፅን ምርግጋፅን ፍትሓዊትን ሰላማዊትን ሃገሩ ዝካየድ ቃልሲ ቀዳማይ ጸላኢኡ ብንጹር ከለሊ፣ ሃገሩ ንምልዋጥ ናይ ባዕሉ ጉዳይ ምዃኑ ኣለልዩ ብንቕሓት ክለዓል፣ ዝምህርን ዝጉስጉስን ናይ መሰረታት ሰላማዊ ፖለቲካዊ ናዕቢ ድምፂ እዩ። ፈነወ ንጋባእ ብመሰረት ሓድነት ኣብ ብዙሕነት ዝብል መቖሚኡ ንኹሉ ካበየናይ ፖለቲካዊ ኣረኣእያ ይኹን ኣወዳድባ ይምጻእ፣ ኣብ ልኡላውነት ሃገሩን ህዝቡን ኣሚኑ ኣንጻር ምልኪ ዝቃለስ ዘአንግድ ፈነወ ምዃኑ ደጊመ ክገልጽ እፈቱ። ካብዚ ቀጺለ እምበኣር ኣብ ናይ ሎሚ መደብና ናይ ኩልና ሓው ኣቶ ሕሴን ዓብደልዋስዕ ካብ ኣውስትሬልያ ሒዘልኩም ቀሪበ ኣለኹ። ርእሰ ወግዕና ብሕጽር ዝበለ እኳ ኣድቨርታይዝ ገይረዮ እንተለኹ፣ ቀዳምነቱ ዘይሰርዕ ዜጋ ናይ ለውጢ ሓይሊ ክኸውን ብቑዕ ኣይኮነን ዝብል እዩ። ሓው ሕሴን ንንጋባእ ጋሻ ኣይኮነን፣ ቅድሚ ሎሚ ቀሪቡ ስለ ዝነበረ። ይኹን እምበር እቲ ግዜ ንውሕ ስለ ዝበለ፣ ንተኸታተልትና እንደገና ክላለየኩም እደልዮ። ኦኬ፣ ሓው ሕሴን፣ እንኳዕ ደሓን መጻእካ። እንኳዕ ደሓን ተመለስካና። እንኳዕ ደሓን ጽናሕካ መምህር ዘርኡ። የቐንየለይ። ከምቲ ኣቐዲመ ዝጠቐስክዎ፣ ድሕረ ባይታኻን ህልው ኩነታትካን ብሕጽር ዝበለ ንተኸታተልትና ክትገልጸሎም እሓተካ። Thank you። የቐንየለይ። ኣነ እውን ከመስግነካ ፈቱ። ደጊምካ ነዚ ዕድል እዚ ዝሃብካኒ፣ ምስ ሰማዕቲ ሬድዮ ንጋባእ ቅድሚ ሕጂ እኳ ተላልየ እንተነበርኩ፣ ሕጂ እውን ደጊመ እምባሕ ይብሎም ኣለኹ እሞ፣ የቐንየለይ። ኣነ ከምቲ ዝበልካዮ ሽመይ ሑሴን ዓብዱልዋስዕ እበሃል። ኣብ ኣውስትራልያ እየ ዘለኹ። በዓል ሓዳር፣ ኣቦ ሰለስተ ኣቆልዑት እየ። ማሻኣላ። ሽክረን፣ ሽክረን። ድሕረ ባይታይ እውን ኣድላይ እንተ ደኣ ኮይኑ፣ ብዛዕባ ናይ ትምህርተይ ኣብ ኤሌክትሮኒክ ኢንጂኒሪንግ and ማሪታይም ትራንስፖርት ኢኮኖሚክስ እዩ። ዝነጥፈሉ ወይ ዝቃለሰሉ ዘለኹ ኣብ ደንበ ፍትሒ ድማ ኣባል ፈጻሚት ኣካል ናይ ሰልፊ ናህዳ ወይ ሰልፊ ትንሳኤ ኤርትራ እየ ዝነጥፍ ዘለኹ። ብሕጽር ዝበለ እዚ ይመስል እቲ ድሕረ ባይታይ። የቐንየለይ መምህር ዘርኡ። ጽቡቕ፣ ጽቡቕ፣ ሓው ሑሴን። ናብ ናይ ሎሚ ትሕዝቶና ክምለስ፣ ቅድሚ ናብቲ ቀንዲ ኣርእስትና ምእታው፣ መእተዊ ምእንቲ ክኾነልናን ክንድህስሶ ድማ ስለ ዝግብኣናን፣ ብዛዕባ ኣብ ውሽጢ ኢትዮጵያ ተኸሲቱ ዝካየድ ዘሎ ውግእን ጽልዋታቱን ኣብ ሃገርናን ከነልዕል ዝድለ ኮይኑ ይስማዕ። ስለ ዝኾነ፣ ስለምንታይ እዩ ውሽጣዊ ውግእ ኢትዮጵያ ኣብ ደንበ ፍትሒ ውዑይ ኣካታዒ ኮይኑ ዝኸይድ ዘሎ? ሓደ፣ ምእንቲ ብሓንሳብ ክትምልሶ ክትፍትን፣ ንኹለን ብሓንሳብ ገይረ ከቕርበን እደሊ። ቀንዲ መካትዒ ፖለቲካዊ ነጥብታት እንታይ ምንታይ እዮም ኣብዚ ክውንነት እዚ? ድሕረ ባይታ መልዓል እዚ ውግእ እንታይ እዩ ትብል? እዚ ውግእ እዚ ኤርትራ ካብቲ ዝሓለፈቶ ውግኣት ምእንቲ ናጽነት፣ ድሒሩ ኸኣ ብሰንኪ ባድመ ተሳቢቡ ዝተላዕለ ውግእ ናይ 1998 2000 ብምብጋስ ክትመዝኖ እንከለኻ፣ ንኤርትራ ጸገም እዩ ዶ ትብል ወይ ከኣ ጸጋ? ብኸመይ ይረአ? ንሃገርና ብቐጥታ ይኹን ብተዘዋዋሪ ኣዝዩ ይጸልዋ ስለ ዘሎ እዩ። የስ። ናባኻ። እወ፣ የቐንየለይ። ሰፊሕ ኣርእስቲ እዩ። ከምቲ ኣቐዲምካ ዝበልካዮ ኣሕጽር ኣሕጽር ኣቢለ ክምልሶ ክፍትን እየ። ኣብታ ኣሰራርዓ ግን እታ ድሕረ ባይታ ንቕድም ኣምጽኤ፣ ድሕሪኡ እቲ ካታዒ ዝገብሮ ዘሎ፣ ድሕሪኡ እቲ ነጥብታት ክዝርዝር ክፍትን እየ። ድሕረ ባይታ ናይዚ ጉዳይ መቸስ ጉዳይና ኣይኮነን ኢልካ ሸለል ዝበሃል ጉዳይ ኣይኮነን፣ ግን ዝጸልወና ስለ ዝኾነ ብቐጥታ ክንምልከቶን ክንከታተሎን፣ ንዓና እውን ኣብ ተኣፋፊ ኩነታት ስለ ዘላ ኤርትራ ክንጥንቀቐሉ ይግባኣና። ግን ከም ዓብዪ ኣርእስቲ እቲ ጉዳይ ጉዳይና ኣይኮነን፣ ውራይና እውን ኣይኮነን። ፖለቲካዊ ቁርቁስ ናይቶም ኣብ ስልጣን ኣብ ኢትዮጵያ ዘለዉ እዩ። ግን ንዓና ምጽላዉ ኣይተርፍን እዩ። መጀመርያ ህዝባዊ ትካላት ዘይብላ ሃገር ኮይና ብወኒ ናይ ሓደ ሰብ ትምራሕ ዘላ ኤርትራ ክሳብ ዝኾነት ክንሻቐል ኣለና። ትካላት ነይርዋ ተትኸውን እዛ ሃገር እዚኣ ብቐጥታ ኣብ ዘይምልከታ ጉዳያት ናይ ጎረባብቲ ሃገራት ክትኣቱ እያ ኢልና ስክፍታታት ኣይምሃለወናን። ግን ከምቲ ዝበልክዎ ብወኒ ሓደ ሰብኣይ ስለ ትምራሕ ዘላ እዛ ሃገር እቲ ናህና ስክፍታ ሰማይ ክዓርግ ኣለዎ። እቲ ድሕረ ባይታ ናይዚ ጉዳይ እዚ ግን ኣካታዒ ዝገብሮ እቲ ናይ ህወሓት ወይ ቃልሲ ህዝቢ ትግራይ ምስቲ ቃልሲ ናይ ህዝቢ ኤርትራ ዳርጋ እቲ ጉዕዞ ቃልሲ ኣብ ምንታይ ይራኸብ ነይሩ፣ ኣብ ምንታይ ይጋራጮ ነይሩ፣ ይፈላለ ነይሩ፣ ንኩላህና እኳ ርዱእ እንተኾነ ግን ገለ ጥቕስ ከብል ካብኡ እቲ ምምስራት ናይ ቃልሲ ህዝቢ ትግራይ ብኤርትራ ዝሓለፈ እዩ ነይሩ። ኣብ ገለገለ ኣጋጣሚታት መድረኽ ናይ ታሪክ እውን ብሓቂ ኣሰካፊ፣ ኣሰቃቂ፣ ኣነዋሪ ዝኾነ ተግባር ተገይሩ። እዚ ከዓ ንህዝቢ ኤርትራ ስምብራት ገዲፉሉ እዩ። ኣብዚ ሕጂ እዋን እዚ ነቲ ስዒቡ ዝመፀ ንምንታይ እዩ ገለገለ ሰብ ኣፍልቡ እናወቕዐ ንምንታይ ከም ዝፅቡቕ ኮኑ ወያነ ዝበሃል ዘሎ፣ ነቲ ድሕሪ ባይታ ዘለዎ ሰብ ኣየሸግሮ ንኸውን። ግን ነቲ ድሕሪ ባይታ ዘይብሉ ካብ ህዝቢ ኤርትራ ብዙሕ ግሪቨንስስ ሒዙ ኣብ ልቡ ዝኸይድ ዘሎ ሕብረተሰብ ቀሊል ኣይኮነን። ነቲ ቃልስና እውን ብኣሉታ ጸልይዎ እዩ። ስለዚ ጎኒ ጎኒ ቃልስና ክኸዱ ከለዉ ኣብቲ ቃልሲ ህዝቢ ኤርትራ ኣሉታዊ ታራ ዝተጻወትዎ ነይሩ እዩ። ገሊኡ ገሊኡ እውን ሰብ ክገልጾ ከሎ ኢድ ሸናሒት ጸናሒት ገለ ይበሃል እዩ። ግን ብቂምታን ቅርሕንትን ተበጊስካ ፖለቲካ ክስራሕ ኣይክእልን እዩ። እሱ ንታሪክ ተገዲፉ ነይሩ። ኣብ 91 ሓድሽ ምዕራፍ ተኸሲቱ ነይሩ። እቲ ትጽቢትና ዝነበረ ኣብ ሃገርና፣ ኣብ ጉዳይና፣ ኣብቲ ናይ ሪኮንሲሊየሽን ጉዳይ ኣቲና፣ ካብኡ ድማ ኣብቲ ናይ ኔሽን ቢልዲንግ ዝበሃል ምህናጽ እታ ትካላዊት ናይ ኩላህና ህዝባዊ ትካል ዝመሰረታ ትካላዊት ኣሰራርሓ ዘለዋ ዲሞክራሲያዊት ፍትሓዊት ኤርትራ ክንምስርት፣ ኤርትራ ክንሃንጽ እዩ እቲ ድልየትና ነይሩ። ግን ምስዚ ስርዓት ገቢቱ ሒዙ ዘሎ ኣብ ኣስመራ እዚ ምግባር ኣይተኻእለን። ከም እንደገና እቲ ነቶም ዘይተደልየ ምስምስ ጌርካ ብናይ ዶብ እቲ ቁስሊ ናይ ንሓክኽን ኢልካ ተገዲፉ ዝነበረ ታሪክ ከም እንደገና ኣምፂእካ ኣብቲ ፖለቲካዊ ቁርቁስ ስለ ዝኣተዉ እዞም ሓይልታት እዚኣቶም ህዝቢ ኤርትራ ከም እንደገና ክደሚ ኣብ ውግእ ክሽመም ተገይሩ ማለት እዩ። ኣብ 98 ኣብቲ እዋን እቲ ግን ክፍለጥ ዘለዎ እዚ ሕጂ ዝዝረብ ዘሎ ዘረባ ኣይነበረን። እኳ ደኣ ከም ልዕሊ ኢትዮጵያውያን ኮይኖም ንመላእ ህዝቢ ኤርትራ ኣድሚዮሞ እዮም። ማንም ሰብ ተኣሽሙ ዝገብረሉ ንሕስያ ዝገብረሉ ኣይኮነን። ብሰንኪ እዚ ዘይተደልየ ኩናት እዚ ወይ ኣተሓሕዛ ስለ ዘየፀበቕሉ ብዙሕ ሃሰያ ንህዝቢ ኤርትራ ወሪድዎ። ወላ እውን እቲ ብመሰረቱ ኣብ ኢትዮጵያ ሓደ ኢድ ዘይነበሮ ህዝቢ ኤርትራ ክንደይ መከራን ሽግርን ውርደትን ረኺቡ ማለት እዩ። ብኡ ኣቢሉ ከዓ እቲ መሬት ልኡላውነት ኤርትራ ክሳብ ሕጂ ተጎቢጡ ፀኒሑ ኩላህና እንፈልጦ እዩ። ስለዚ ነዚ ድሕረ ባይታ እዚ እንተ ደኣ ርኢኻ ናይ ግድን ይኸውን ካብ ምንታይ ተበጊሱ እዩ እቲ ሕጂ ፍልልያት ኣብ ደንበ ፍትሒ ዘሎ ክርድኣና ይኽእል እዩ። ግን ከምቲ ዝበልክዎ ኩሉ ግዜ እዞም ዝጠቐስክዎም እናሃለዉ ኣተሓሕዛ ከነፀብቐሉ ክንክእል ኣለና። ንሕና እዚ ጉዳይ እዚ ብዓይኒ ኤርትራ ጥራሕ ኢና ክንሪኦ ዘለና። ብዓይኒ ኤትኒክ፣ ብዓይኒ ሃይማኖት እንተ ደኣ ርኢናዮ ኣብ ዘይተደልየ ጓል መንገዲ ክወስደና እዩ። ስለዚ ንሕና እታ ቀንዲ ክንገብራ ዘለና ኣብዚ እዋን እዚ ነዛ ጉዳይ እዚኣ ብዓይኒ ኤርትራውነት ብትግራይ ዘይትሓልፍ ካብ ኤርትራ ጠመተና ካብ ኤርትራ ተበጊስና ክኸውን ክኽእል ኣለዎ። ምኽንያቱ እዚ ቮሎታይል ሪጅን እዩ። እዚ ሪጅን እዚ ሎሚ ኣብ ትግራይ ዝኸውን ዘሎ ፅባሕ እውን ኣብ ሱዳን ክድገም ይኽእል፣ ድሕሪኡ እውን ኣብ ጅቡቲ ክመፅእ ይኽእል። ስለዚ ንሕና እታ ቀንዲ ብዓይኒ ኤርትራ ጠሚትና ንነገራት እቲ ስትራቴጂካዊ ዝምድናታት ናህና ክንገብር ስለ ዝኾንና ነዞም ኣህዛብ ኣብዚ ከባቢ ዘለዉ ግን ከም ኣሕዋት ህዝቢ ኢንክሉዲን ህዝቢ ትግራይ ነዚ መከራን ሽግርን ዝወርዶ ዘሎ ብሓቂ ክንሓዝነሉን ክንደናገፀሉን እዩ ዝግባኣና። ምኽንያቱ እቲ ናይ ህወሓት ፖለቲካዊ ፍሽለት ንህዝቢ ትግራይ ከነሰክሞ ኣይግባእን። እቲ ዘሕዝን ግን ገለገለ ኤርትራውያን ልዕሊ ተጋሩ ተግሪሮም ኣለዉ። ተጋሩ ፍትሒ ንምምፃእ ነቲ ህወሓት ፖለቲካዊ ፓርቲ ኣነ በስቢሰ እየ፣ እዚ ኩሉ መዓት ሽግርን ህዝቢ ትግራይ ዝወርደካ ዘሎ ንሕና ተሓተቲ ኢና ዝብልዎ ዝነበሩ እኳ ባዕላቶም ነዚ ረሲዖም ንሳቶም እዚ ጉዳይ እዚ ግጉይ መረዳእታ ክዝርግሑ ይፍትኑ ስለ ዘለዉ እቲ ኣናብባና ቁኑዕ ኣናባባ ኮይኑ እቲ ጉዳይ ናይ ፅንተት ናይ ሓደ ኤትኒክ ክሊንዚን ናይ ሓደ ናይ ህዝቢ ትግራይ ወይ ንህዝቢ ትግራይ ንምፅናት ኢልካ ወይ ንህዝቢ ትግርኛ እቲ ደስቲኒ ናይ ኤርትራ ህዝቢ ትግርኛ ኣብ ኤርትራ ዘሎ ነቲ ትግራዋይ ምትእስሳር ገለገለ እዚ ዝንቡዕ ኣረኣእያ እዩ። ስለዚ እቲ ተረኺቡ ዘሎ ኣብ ኢትዮጵያ ጉዳይ ኢትዮጵያውያን እዩ ብዓብዩ፣ ናይ ፖለቲካዊ ቁርቁስ እዩ፣ ስትራግል ኦፍ ፓወር እዩ። ስለዚ ንድሕሪት እንተ ደኣ ተመሊስና እታ ኣብ 98 እታ ክሊር ፒክቸር ክትበና እያ። እዞም ዝቋራቀሱ ዘለዉ ኢትዮጵያውያን እዮም፣ ጉዳዮም እዩ። እቲ ዘሕዝን ግን እቲ ኣብ ኣስመራ ዘሎ ስርዓት ኣብ ኢትዮጵያ ዝርከብ ዝኽሰት ኩነታት ኢደይ ጠሚረ ኣይርኢን እየ ክብለና ከሎ ብዛዕባ እዚ ብጣዕሚ ኢና ንሓዝን። ከምኡ ክኸውን ኣይግብኦን እዩ። ስለዚ እዚ እዩ እቲ ኣብ ኣተሓሕዛ ናይቲ ተኸሲቱ ዘሎ ፖለቲካዊ ቅልውላው፣ ገሊኡ ብሃይማኖት ገሊኡ ብኤትኒክ ስለ ዝሕዞ እዩ እዚ ኣናብባና ወይ ርድኢትና ዝተፈላለየ ኮይኑ ዘሎ። ግን ብዓይኒ እታ ኩላህና ንምህጋ ፍትሓዊት ዲሞክራሲያዊት ኤርትራ እንተ ደኣ ርኢናዮም እቲ ንባብ ናህና ፍልይ ዝበለ ክኸውን ይኽእል እዩ። መምህር ዘርኣይ እንተ ደኣ እታ ሕቶ መሊሰያ ኣለኹ ኮይነ። Thank you። ጽቡቕ ሑሴን፣ ናብቲ ምናልባት ንውሕ ዝበለ ግዜ ክወስደልና ዝኽእል ቀንዲ ርእሰ ወግዕና ቅድሚ ምእታውና፣ ካብ ኣሕዋትና ቀዳማይ ነገር ዑቕባይ ተሓዊስና ኣሎ። ግዜ እንተልዮ ተጻቢቡ ይኸውን ነጊረኩም ነይረ። ዑቕባይ ክኣቱ ይደሊ እዩ፣ ግን ናይ ስድራ ጉዳይ ስለ ዘሎስ ምናልባት ኢለ ሕጂ ወላ ንዝሓጸረ ግዜ እውን ይኹን ክትሕወሰና ምቕራብካ ኣዚና ነመስግን ዑቕባይ፣ እንኳዕ ደሓን መጻእካ። ስለ ዝኾነ ኣብዚ ሓውና ሑሴን ከቕርቦ ዝጸንሐ ድሕረ ባይታታት ናይ ዝውግእ፣ ስለምንታይ እቲ ደንበ ተቃውሞ ምስናይ እቲ ኩሉ ጨንፈራቱ ካበይ ይምጻእ ብዘየገድስ፣ ቀንዲ መዋግዒ ኮይኑ ኣሎ እዚ ጉዳይ እዚ። ብምንታይ መልክዓቱ ኸ ክገልጸልና ጸኒሑ። ስለዚ ኣብዚ ርእይቶ ክትውስኽሉ እትደልዩ ወይ እውን ክትሓትዎ እትደልዩ እንተልዩ፣ ናባኻትኩም ምለስ። ከይረሳዕክዎ፣ ዑቕባይ ካብዚ ዝተኻየደ ውግእ ቪክቲም ኮይኑ እዩ። ንሱ ኸዓ ኣብ ዛላምበሳ፣ which is ዶብ ኤርትራን ትግራይን እያ ዛላምበሳ። ኣብ ዛላምበሳ እትነብር ዝነበረት ሓብቱን ሰብኣያን ተቐቲሎም እዮም። መጀመርታ ውግእ ዝተኸፍተሉ፣ ገዛ ገዛ እናኳሕኩሑ ብዙሕ ህዝቢ ቀቲሎም እዮም ኣብ ዛላምበሳ፣ which መራኸቢ ብዙሓን ዘይርከበሉ ቦታ ስለ ዝኾነ፣ ስለዚ ኣብ ሓዘን እዩ ቀንዩ። And ኣብዚ እውን ንዓ ክብል ክጽውዖ ኣይደፈርኩን፣ ግን ኩሉ ግዜ ተጋዳላይ ስለ ዝነበረ ብዙሕ ውግኣት፣ ስውኣት ብጾቱ ስለ ዝረኣየ ስዒርዎ እዩ መጺኡ ዘሎ ማለት እዩ። ስለ ዝኾነ ርእይቶታትኩም ኣብዚ ሃቡና፣ ወይ ሕቶ እንተልዩኩም ኣቕርብሉ ቅድሚ ናብቲ ካሊእ ምሕላፍና። ቅድሚ እታ ሕቶ ንሓው ዑቕባይ እንኳዕ ደሓን መጻእካ መጀመርያ ክብሎ፣ ነዚ ዘሕዝን ዘረባ ክትብሎ ዝጸናሕካ ከኣ ብሓቂ ጽንዓት ይሃብካ። እቲ ጉዳይ እኳ ኩሉ ናይ ህዝቢ ኤርትራ፣ ናይ ህዝብና ጉዳይ ከም ምዃኑ ርዳእና እዩ። ስለዚ እታ ሓንቲ ክንገብራ ንኽእል ጸኒዕና ነቲ ሽግራት ዝመጸና ክንጻወር ክሳብ እቲ ባህግና ንበጽሕ እዩ። እቲ ምድማይ ቀጻሊ እዩ። ኣነ እውን ኣዘኻኺርካኒ፣ እዚ ኩነታት ሕጂ ዘሎ ኣብቲ ዶባት ኤርትራ፣ በዓል ጾሮና፣ በዓል ባድመ፣ ኣብቲ ዝሓለፈ ውግእ ንእሽተይ ሓወይ ጠፊኡ እዩ። ብሓቂ ብዛዕባ እዚ ጉዳይ እዚ ክዛረብ ከለኹ ዝመጸኒ ስምዒታት ኣሎ። ስለዚ ክሳብ ክንደይ ምረት ኣለዎ እዚ ጉዳይ እዚ ይፈልጥ እየ። ግን ናይ በይንና ኣይኮነን፣ መላእ ህዝቢ ኤርትራ ነንሕድሕድና እናተጸናናዕና እንኸደሉ ጉዳይ ስለ ዝኾነ፣ ክሳብ እቲ ናህና ንብሎ ስርዓት፣ ምስ ጎረባብትና ብሰላም ዝመልኦ መንፈስ እንኸደሉ ክሳብ ንተክል፣ እቲ ሓንቲ ክንገብራ ንኽእል ክንጸንዕ ጥራሕ እዩ። እቲ we cannot give up. Yep. ሓቅኻ። እሞ ዑቕባይ ትብሎ ነገር ኣለካ ዶ? እዚ ክበሃል ዝጸንሐ ካሊእ እውን ንዕኡ ዝመስል ተልዩካ ቅድሚ ናብ ካሊእ ምሕላፍና ብሕጽር ዝበለ። መጀመርያ ሰላም ሓው ዘርኡ፣ ከምኡ እውን ሓው ሑሰን፣ ካልኦት እውን ኣትዮም ዘለዉ። ምናልባት ድንጉለ ስለ ዝኣተኹ መን ኣትዮ ኣሎ ኣይፈለጥኩን። ብዝኾነ ንኩልኩም ሰላም። ብዛዕባ እቲ ናይ ጽንዓት ይሃብካ ዝብል ካባኻ ይኹን ካብ ሓወኒ ሕሰን እውን ብጣዕሚ የመስግን። ብዝኾነ ንኣይ ጥራሕ ኣይኮነን፣ ከምቲ ሓው ሕሰን ዝበሎ ኩሎም ስድራና እዮም። ናይ ኩሎም ስዋኣት እዮም፣ ናይ ኩልና ስዋኣት እዮም። ስለዚ ፍሉይ ንኣይ ነገር እውን ኣይኮነን፣ ግን ኩነታት ቁሩብ ፍሉይ ዝገብሮ ነገር ኣሎ። ምክንያቱ ከም ገባር ገዛውቶም ከለዉ ቅተሉ ግን ፍሉይ ዝገብሮ ነገር ኣሎ። ብዝኾነ ግን እቲ ጉዳይ ናብኡ እውን ዝሓልፍ ነገር ኮይኑ ኣይስምዕን እዩ። ምክንያቱ 30 ዓመት ሓሊፉ ኢልና ተስፋ ገርና ነርና። ካብኡ ንደሓር እቲ ዝኸሰርናዮ ህይወት ሰብን ንብረትን ከሲርና ሕጂ ከም ሓድሽ ክፅገን ኢልና ሓሲብና ኣይኮነን። ሓድሽ ባድመ መፅዩ 20 ዓመት ወሲዱልና። እዚ ከዓ ምናልባት ክንዲ ዝኾነ ዓመት ክወስደና መሲሉ ዝረአ ዘሎ። ምክንያቱ ሰላማዊ ፍታሕ ኣሚንና ሰላማዊ ፍታሕ እንተዘይተገይሩ፣ ክእለ ከም ዘለዎ እንተዘይተገይሩ፣ ሕጂ እውን ከምኡታት ዓመታት ክወስደና እዩ መሲሉ ዝረአ ዘሎ። ስለዚ ብዙ ዝሓለፈ መስዋእቲ እውን ዝሓልፍ መሲሉ ይረአየንን እዩ። ኣንለስ ክንገብሮ ዝግበአና ነገር እንተዘይገርና ማለት እዩ። ካሊእ ግን ብዙሕ ተዳልየ መፃእኹን ደንጉየ እውን ፈሊጠ። ብዝኾነ ግን ሓው ሕሰን ብዛዕባ እዛ ጉዳይ እዛ ሰፊሕ ገይሩ ገሊፅዋ ኣሎ። ምናልባት ንእሽተይ ነገር ኣነ ክብላ ዝኽእል ነገር እንተዳልያ፣ ብዘይካቲ ሰፊሕ ገለፃ ገይሩ ብርህ ቢል ገሊፅዎ ዘሎ፣ መብዛሕትኡ ግዜ እዞም ብፍላይ ናይቶም ደንበ ፍትሒ ኣብ ናይ ትግራይ ዝግበር ዘሎ ውግእ ፍልልያት ብዙሕ ፈጢሩ ኣሎ። እቲ ፍልልያት ከዓ ኣነ እቲ ዝበዝሕ ሪኦ ብቲ መሰረታዊ ትንተና ናይቲ ውግእን ናቶ ኣበጋግስኡን ውፅኢቱን ኣይኮነን ዝሪኦ። መብዛሕትኡ ግዜ ክሪኦ ከለኹ ካብ ፅልእን ካብ ስምዒትን ተበገሰ እዩ እቲ መብዛሕትኡ ግዜ ምድጋፍን ምቋምን ዝሪኦ ዘለኹ። ንሕና ንህዝቢ ትግራይ ከም ህዝቢ ትግራይ ክንሪኦ ኣለና፣ ንወያነ ከዓ ከም ወያነ ክንሪኦም ኣለና። ክልተ ዝተፈላለዩ ነገር እዮም። እቲ መውፅዓ እንድሕር ኮይኑ ግን ዋላ ኣብ ልዕሊ ወያነ ይኹን ኣብ ልዕሊ ህዝቢ ትግራይ ይኹን በደል እንድሕር መፂዎም ዋላ ነቶም ወያነ እውን ነቲ መሪሕነት እውን ዓመፃዊ ዝኾነ በደል እንተመፂዎ እውን ልክዕ ከም ሰብ መጠን ሓደ ክንሪኦ ዘለና። ግን ከም ዕላማ ግን እቲ መሪሕነት ናይ ወያነን እቲ ህዝብን ከዓ ክፈላልዩ ክረአ ኣለዎ። ኣብዚ ሓደ ጉዳይ ኣሎ። ካልኣይ ብጥቕምና ክንሪኦ ከለና ከዓ ኣየናይ ይጠቕመና ኣየናይ ከዋፀና ዝብል ከዓ ብጥቕምና ክንሪኦ ኣለና። ግን ንወያነ ስለ ዝፀላእናዮም ንመንግስቲ ኤርትራ ክንድግፍ፣ መንግስቲ ኤርትራ ስለ ዝፀላእናዮ ከዓ ንወያነ ክንድግፍ ኣይኮነን። መብዛሕትኡ ግዜ እቲ ዝረአ ክሰምዖ ዘለኹ ነገራት ካብ ምፍታው ንወያነን ካብ ምፅላእ ንወያነን ካብ ምፍታው ንመንግስቲ ኤርትራን ካብ ምፅላእ ንህዝቢ ኤርትራን ተበገሰ ሕርቃንን ቅርሕንትን ዘለዎ ወይ ከዓ ምፍታውን ምድጋፍን ዘለዎ ነገር እዩ መሲሉ ዝረአየኒ። ከምኡ ክኾን የብሉን። ከምዚ ሓው ሕሰን እውን ገሊፅዎ ኣሎ። መሰረታዊ ንሕና ነዚ ጉዳይ ክንሪኦ ከለና ብመሰረታዊ ናይዚ ጉዳይ እዚ ብፍልጠት ብጭብጥታት ናቱ መበገሲታቱን ታሪኻቱን ተበጊስና ኢና ክንድግፎን ዘይክንድግፎን ክንክእል ዘለና። ስለዚ ሓደ ከም ዝበልክዎ ኣብ መንጎ እቲ ህዝብን ኣብ መንጎ እቲ ስርዓትን ኩሉ ሻዕ ክንፈላለ ኣለና። ካልኣይ ኣብ ጥቕምናን ዘይጥቕምናን ክንራኸብ ኣለና። ሳልሳይ ነገር ከዓ ካብ ምፍታውን ምፅላእን ካብ ቅርሕንትን ገለን ተበጊስና ኣይኮናን ክንድግፎ ዘለና ዝውገዝ እዩ። መሰረታዊ ዝኾነ ረኣያ ኣንቢርና ዘለና። ግን መብዛሕትኡ ግዜ ሕጂ እቲ ደንበ ፍትሒ ክረአ ከሎ ብዙ መገደጃ ዝሪኦ ገለገለ ሰባት ብፅልኢ ናይ መንግስቲ ኤርትራ፣ ገለ ከዓ ብፅልኢ ናይ ወያነ ወይ ከዓ ቅርሕንቲ ናይ ወያነ ተበጊሶም ምስ ድጋፍን ምፅላእን ዘይምድጋፍን ይረአ ኣሎ። ከምኡ ግን ክኾን የብሉን ዝብል። ስለዚ ኣብኡ ቁሩብ መሰረታዊ ዝኾነ ተኣላልያ ተዝግበረሉ ነይሩ ምናልባት ዝሓሸ መርገፂ ሒዝና ኩልና ብሓባር ዝኾነ ነገር ምሃለወና ነይሩ ማለት እዩ። ስለዚ እቲ ኣበጋግሳና እቲ ኣረኣእያና ከምኡ ስለ ዝኾነ እዩ እቲ ሕጂ ዝበዝሕ ግዜ ከምኡታት ኮይኑ ዝረአ ዘሎ እሞ ንእሽተይ እዚኣ ክድግፋ ዝደሊ። ስለዚ የቐንየለይ ዕድል ዝሃብካኒ። ሕሰን ግን ፅቡቅ ገይሩ ገሊፅዋ ኣሎ እታ መሰረታዊ ነገር። ብጣዕሚ ፅቡቅ ዕቑባይ። ካብኡ ቀፂለ ማሕሙድ ዓምር ትብሎ ነገር እንተሎ፣ ክትውስኾ ትደልዩ ርእይቶ እንተሎ። ኦኬ፣ ይስማዕ ኣለኹ መምህር? ዓምር እያ ካብ ሜልበርን። መጀመርታ ከብሎ ዝደሊ ፅንዓት ይሃቦና ሓወና ዕቑባይ። ንኩሎም ዝተሰውኡ ኣብዚ ዘይድሊ ውግእ ኩሉ ግዜ ውግእ ክበሃል እንከሎ ጥፍኣት ማለት እዩ፣ ሞት ማለት እዩ፣ ስደት ማለት እዩ። ስለዚ ንሕና ኣብቲ ውግእ ብመሰረቱ ኣይንድግፎን ኢና። ግን ደው ክነብሎ ንኽእል ዲና? ምክንያቱ እቲ ኣብ ኤርትራ ዘሎ ስርዓት ውግእ ከመይ ጌርካ ከም ዝእወጅ ሕጋዊ ስለ ዘይኮነ፣ ባይቶ ስለ ዘይብልና፣ ርእይቶ የብልናን ማለት ኣብቲ ዝካየድ ዘሎ። ስለዚ ኩሉ ግዜ ከም ተዓዘብቲ ኮይና ኢና ንዛረብ፣ ትምኒትና ጥራይ ኢና ንገልጽ። ኩሉ ግዜ ውግእ ክእወጅ ከሎ መንገዲ ኣለዎ። ሕጋዊ ዝኾነ መንገዲ ኢኻ ትኽተል። ኣብ ባይቶ ወሪዱ፣ ኣብ ህዝቢ ወሪዱ። ግን ንሕና ኩሉ ግዜ ውግእ ንኣቱ ከመይ ጌርና ኣትና ኣይንፈልጥን። ሰላም ይኸውን፣ ከመይ ኮይኑ ሰላም ኣይንፈልጥን። ንኣብነት ሕጂ ናይ ባድመ ከምዚ ሓው ሓሰን ዝበሉ ከምዚ 19,000 መንእሰያት ዝጠፍኡሉ ኣይከሰርናን ኢሉ ሓንቲ ኣይኮነን። ምስ ኣብይ ኣሕመድ ስምምዕ ገይሮም። ስለዚ እቲ ሽግር ናትና ናይዚ ኩሉ ጥፍኣት ክንርስዖ ዘይብልና እቲ ኣብ ኤርትራ ዘሎ ስርዓት እዩ። ኣብ ውግእ የእትወና፣ ደቅና የጥፍኣልና፣ ሃገርና የጥፍኣልና። ስለዚ ንሕና ኩሉ ግዜ ክንዝንግዕ ዘይብልና እቲ ቀንዲ ዕላማና፣ እቲ ቀንዲ ስራሕና ክኸውን ዘለዎ ከመይ ጌርና ሕጋዊ ዝኾነ ስርዓት ኣብ ኤርትራ ንምምስራት ክኸውን ኣለዎ። ምክንያቱ ክቕጽል እዩ ማለት እዩ። ጽባሕ ንግሆ እውን ምስ ሱዳን ክዋጋእ ይኽእል እዩ። 20,000 ዝሞቱ መሊሶም። ስለዚ እዚ ኩሉ ቃንዛና፣ እዚ ኩሉ ሽግርና ዝፍልፍል ዘሎ ካብቲ ኣብ ኤርትራ ዘሎ ስርዓት ህግደፍ ናይ ዲክቴተር ኢሳያስ ወትኤቨር ሽም እንታይ ክትብሎ እውን ኣይጠፍኣካ። ዲክቴተር ድዩ እንታይ ድዩ ቶታሊቴርያን እቲ መግለጺኡ ዘሸግር ኩነታት። ስለዚ ኩሉ ግዜ እቲ ዕላማና ከይረሳዕና ቀንዲ ጸላኢና ክንፈልጦ ዘለና እቲ ኣብ ኤርትራ ዘሎ ስርዓት እዩ። ምክንያቱ ንሕና ከምቲ ዝበልዎ ክደጋገሙ ኣይደልን እየ። ምስ ህዝቢ ትግራይ ኣሕዋትና እዮም፣ ህዝቢ ሱዳን ኣሕዋትና እዮም፣ ጅቡቲ፣ ምስ ኩሉ ጎረባብቲ ሃገር፣ ጎረባብቲ ዘለና ምስ ሰላም ንክንነብር ዝምድና ኣሎና፣ ሕውነት ኣሎና። ምስ ህዝቢ ጽልኢ የብልናን ናይ ዝኾነ ሃገር። ካልኣይቲ ነጥቢ ድማ ክንርስዓ ዘይብልና፣ እዚ ኣብ ኢትዮጵያ ዝካየድ ዘሎ ውሽጣዊ ጉዳይ ሲቪል ዎር፣ ውግእ ሕድሕድ ናይ ኢትዮጵያ እዩ፣ ናይ ኤርትራ ኣይኮነን። ስለዚ ገሊኦም ኤርትራውያን ብስምዒት ተደፊኦም ህላዊ ትግራይ ህላዊ ኤርትራ እዩ ከምኡ ዝበሃል፣ እዚ ጌጋ ኣተሓሳስባ እዩ። ንሕና ህላዊ ኤርትራ ምስ ሱዳን፣ ኢስተርን ሱዳን፣ ምብራቕ ሱዳን፣ ወይ ምስ ትግራይ ክንኣስሮ የብልናን ወይ ምስ ዓፋር። እዚኦም ጎረባብቲ ሃገራት እዮም። ንሕና ዝተፈላለያ ሃገራት ኢና፣ ፖለቲካል ቦርደር ኣሎና፣ ዶብ ኣሎና። ስለዚ እቲ ኣሕዋትና ምዃኖም ወይ ሓደ ቋንቋ ተዛሪብናሲ ብኡ ክንኣስሮ የብልናን። ንሕና ክልተ ሃገር ኢና፣ ከም ጎረባብቲ መጠን ክንተሓጋገዝ ንኽእል ኢና። ዘራኽበና ነገራት ኣሎ። ግን ሕጂ ክንዛረብ ከለና ፖለቲካሊ ከም ሃገር ክንዛረብ ኣሎና። ኣብ ኢትዮጵያ ተረኺቡ ዘሎ ውሽጣዊ ጉዳይ ከምኡ ክንወስዶ ኣሎና። ድሓር ገሊኦም ድማ ኣለዉ ናይ ትግርኛ ምጽናት፣ ናይ ክርስትያን ምጽናት ገለመለ ኣብ ዘየድሊ ከኣሳስርዎ ዝደልዩ ኣለዉ። እዚ ናይ ፖለቲካ ጌም እዩ። ናይ ፓወር ስትራግል ኣብ ኢትዮጵያ እዩ ዘሎ። ከምዚ ንሕና ንፈልጦ ቅድሚ ሕጂ ኣምሓራ ገዝኡ ነይሮም፣ ትግራይ ገዚኦም፣ ሕጂ ኦሮሞ መጺኦም፣ ናይ ሰለስቲኦም ናቶም ሽግር እዩ። ንሕና ኣብ መንጎ ኣቲና ዘእትው የብልና። እንተኽኢልና ሰላም ግበሩ ክንብል ኣሎና፣ ንሰላም ክንጽዋዕ ኣሎና። ኣት ዘ ሴም ታይም ድማ ብስምዒት ተደፊእና ኣብ ዘየድልየና ክንኣቱ የብልናን። ምክንያቱ ኩሉ ግዜ ንሕና ካብ ውግእ ንኸስቦ ነገራት የብልናን። ዝኣኽለና ተዋጊእና 30 ዓመት፣ ድሕሪኡ 30 ዓመት ድማ ሕጂ ዘይሕጋዊ መንግስቲ፣ ዘይሃገራዊ መንግስቲ ኣብ ኤርትራ ስለ ዘሎ ቀንዲ ሽግርና ንሱ እዩ ኣነ ኮይኑ ዝረኣየኒ። ግን እቲ ውግእ ንኹንኖ ኢና፣ ውግእ ኣይድልይን እዩ፣ ሰላም ይግበሩ። ኣብ ውሽጣዊ ጉዳይ ናይ ሃገራት ክንኣቱ የብልናን። ይጸልወና እዩ ወይ ይጸልወና እዩ፣ ግን ድማ ኣት ዘ ሴም ታይም ጥቕምና እንዳሓለና፣ ካብ ስምዒት ርሒቕና ክንሓስብ ኣሎና፣ ክንከይድ ኣሎና። ከምኡ ተወሰድናዮ ዝበለጸ እዩ። ቴንክ ዩ፣ ወዲኤ ኣለኹ። ጽቡቕ ዓምር። ምናልባት ማሕሙድ እንተ ክዛረብ ደልዩ ወይ ርእይቶ ከቕርብ እንተ ደሊኻ፣ ክፉት እቲ መድረኽ ማሕሙድ። ኣነ ዳርጋ ኩሉ ኣሕዋት ኢሎሞ፣ ግን ቁሩብ ጽንዓት ይሃብካ ሓውና ዕቑባይን ጽንዓት ይሃቦም ንቲኦም ኤርትራውያን ከምዚ ንሓውና ዕቑባይ ተጋኒፉ ዘሎ ዝተጋነፍዎም። ኣነ እንታይ ይብል፣ እዚ ኤነርጂ ኣብዚ ጉዳይ ናይ ኢትዮጵያ ነጥፍኦ ዘለና ኣብቲ ናትና ጉዳይ እንተ ደኣ ኣጥፊእናዮ ኣብ ሓንቲ ነጥቢ ምበጻሕና ነርና ዝብል ሓሳብ ኣለኒ ኣነ። ንምንታይ እቲ ጉዳይና እውን ዓብዪ ቃልሲ የድልዮ ኣሎ ምእንቲ ኣብ ሓደ መዓስከር ክንመልሶ። ኣብዚ ጉዳይ እንተ ደኣ ኮንሰንትሬት ጌርና ዝሓሸ እዩ ዝብል ሓሳብ ኣለኒ ኩሉ ሻዕ። ንምንታይ? እዚ ዝበሃል ዘሎ መጣፊ እዩ ንዓና ከም ኤርትራውያን፣ ከም ሃገራውያን። እዚታት፣ እዚ እንተ ደኣ ቀጺሉ፣ ብጭራሽ ኤርትራ ትብል ሃገር ክንምስርት ኣይንኽእልን ኢና። ሶ፣ ካብቲ ስምዒት ወፂእና ኣብቲ ናትና ጉዳይ እንተ ደኣ ኮንሰንትሬት ጌርና ዝሓሸ እዩ ዝብል ሓሳብ ኣለና። ኣነ ቴንክ ዩ። ግዜ ከይንጥፊ ኣብቲ ካሊእ ስታይ እንተኣተና ምሓሸ ነይሩ። ቴንክ ዩ። ጽቡቕ፣ ብጣዕሚ ጽቡቕ፣ ማሕሙድ። እሞ ምናልባት ካብዚ እዞም ኣሕዋትና ክህብዎ ዝጸንሑ ርእይቶታት፣ ንመዛዘሚ ናይቲ ቀዳማይ ኣርእስቲ እትህቦ ሕጽር ዝበለ ርእይቶ እንተልዩካ፣ ዕድል ክበካ እሞ ናብቲ ቀንዲ ርእስትና ክንኣቱ፣ ሁሴን። የቐንየለይ መምህር ዘርኣይ። ኩሉ ዝሰማማዓሉ እየ። እዚ ኣሕዋት ክብልዎ ዝጸንሑ፣ ንሱ እዩ እቲ ተሓሕዛና ነዚ ጉዳይ እዚ ክኸውን ዘለዎ። በዚ ተረኺቡ ዘሎ ድማ ብዙሕ ኢና ንሰምዕ ዘለና። ዘሕዝን ወረ፣ እቲ ኣትሮሲቲስ ተፈጺሙ ዘሎ፣ ሓንቲ ኣበር ዘይብሎም ሰላማውያን ሰባት፣ ከምኡ እውን ብሓቂ ኣጸያፊ እዩ። ንሓደ ኣብ ሬፊጂ ካምፕ ዘሎ ህዝቢ፣ ቆልዓ፣ ሰበይቲ፣ ሂማን ሺልድ ክትገብሮም ወይ መሳርሒ ናይ ፖለቲካ ቁርቁስ ክትገብሮም፣ ብሓቂ እቲ ዘሰክፍን ዘሰቅቕን ወሬታት ብጃምላዊ ቅትለት ናይ ኤርትራውያን ኣብ መዓስከር ስደተኛታት ኤርትራውያን ተረኺቡ ዘሎ እውን፣ እዚ እውን ብቐጥታ ደገፍ ክንገብረሎም ንወገናትናን፣ ካብዚ ኣተሓሕዛ እዚ እቲ ተሓታቲ እቲ ዩናይትድ ኔሽን ዝበሃል ኢትዮጵያ ከም ኣብቲ ጂኔቫ ኮንቨንሽን ዘላ፣ ነዞም ስደተኛታት እዚኣቶም ኣሕሊፋ ንኸይትህቦም፣ ከምኡ እውን እቲ ዘለውዎ ኣሰካፊ ኩነታት ናብ ዝሓሸ ወይ ሴፍ ዝኾነ ቦታ ክንቀሳቐስሉ ዝኽእሉ መንገድታት እውን ንሕና ኣብ ከምዚ ዓይነት ጉዳያት ኣተኪርና ክንሰርሕ ኣለና። እዚ ጉዳይ እዚ ግን ዘዛርበና ዘሎ ንስለ ግዜ ክነጥፍእ ኢልና ኣይኮናን። ነቲ ቃልሲ ክንገብሮ ዝጸናሕና፣ ሓደሽቲ ኩነታት ክመጹ ከለዉ፣ ናብ ጓል መንገዲ ክወስዱና ዝኽእሉ ጉዳያት ኣለዉ። ኣረኣእያና ዝተፈላለዩ። ሕጂ እዚ ንሕና ንገብሮ ዘለና፣ ነቲ ፋሕ ጭርንጋሕ ኣትይዎ ዘሎ ኣረኣእያና፣ ኣተሓሕዛ ናብቲ ጉዳይ ናብ ሓደ ንምምጻእ እዩ እሞ ኣካል ናይቲ ቃልሲ እዩ። ስለዚ ነዞም ወገናትና እዚ መከራ እዚ ዝወርዶም ዘሎ ኸኣ ንዕኦም ዘማእከለ ፍታሓትን ድምፂ ክንኮኖም ከኣ፣ ስለዚ ንሕና ንቃለስ ዘለና ነቲ ኣብ ውሽጢ ሃገር ዘሎ ጥራሕ ኣይኮነን፣ ንኩሉ ኤርትራዊ ኢና ንቃለስ ዘለና። ኣብ ኩሉ መዓስከራት ስደተኛታት ዘለዉ ጎረባብቲ ሃገራት፣ ንሓደ ፈሊኻ ንሓደ ዝረአ ጉዳይ ኣይኮነን። ስለዚ እቲ ውዑይ ጉዳይ ስለ ዘሎ ግን እዚ ናይ ኢትዮጵያ፣ ብዝያዳ ኣብዚ ኩናት እዚ ኸኣ፣ ሓቂ ናተይ ዝብሎም መንግስቲ ስለ ዘይብሎም፣ ንሕና ኢና እቶም ናቶም እሞ፣ ኣብቲ ቃልስና ዝያዳ ኣተኩሮ ሂብና፣ ናይ ህዝብና ኩነታት ንፈልጠሉ መንገዲ ሃሰው ክንብል ኣለና ጥራሕ እየ ክብል ዝኽእል። እቲ ዝበሃል ከኣ ኢሎም ኣለዉ ኣሕዋት ማለት እዩ። የቐንየለይ መምህር ዘርኡ። ጽቡቕ፣ ሓው ሑሴን። I think እዞም ኣሕዋትና እውን ገለ ተናኺፎምሉ እዮም። ናብቲ ቀንዲ ርእሰ ወግዕና ክንኣቱ፣ ቀዳምነቱ ዘይሰርዕ ዜጋ ናይ ለውጢ ሓይሊ ክኸውን ብቑዕ ኣይኮነን ክትብል እንከለኻ፣ ብተናጸል ንነፍሲ ወከፍ ኤርትራዊ ከም ዝምልከት እውን ኢኻ ተብርህ ዘለኻ። ስለዚ እዚ ብኸመይ ትገልጾ ነዚ ርእስቲ እዚ? እሳ በዛ ማሕሙድ ሓውና ዝበላ መጨረሻ ናብኣ መልሰና እያ። እሳ ከዓ ናይ ኩሉ ኤርትራዊ፣ ናይ ኩሉ ኤርትራዊ ቀዳምነት ክኸውን ዘለዎ ኣብዚ እዋን እዚ ድሕነት ህዝብን ሃገርን እዩ። ልዕሊ እዚ የብልናን፣ ክህልወና እውን ኣይግባእን። ኣብ ናይ ካልኦት ፖለቲካዊ ቁርቁስ ኣቲና ክንዛረብ ወይ እውን ኣብኡ ተኪርና ነቲ ጉዳይና ኣወንዚፍና ክንከይድ ኣይግባኣናን እሞ፣ ስለዚ እቲ ማእከልነት ናይ ቃልስና ኣብዛ ድሕነት ህዝብን ሃገርን ክትከውን ኣለዋ። ሕጂ ነዚ ድማ ብኸመይ ንበጽሖ ዝበሃል ወይ እቲ ኣገባብ ቃልስና ኣብዚ እዩ እቲ ክኸውን ዘለዎ። ካብኡ ሰጊርና እውን ኣብ ሳልሳይ ነጥቢ እቲ ስትራቴጂ ናህና፣ ምኽንያቱ እቲ ናይ ለውጢ ኣብዚ ከባቢና ይኹን ኣብ ዓለም ሙሉእ ይኹን ደው ዝብል ነገር ኣይኮነን። ኩሉ ግዜ ለውጢ ኣሎ። ስለዚ ነቲ ለውጥታት ዝርከብ ከምቲ ኣብ ቃልካ ዝበልካዮ ንዓኻ ካብ መርገም ዝኸውን ጸጋ ምግባሩ፣ ወላ ነቲ መርገም ናብ ጸጋ ክንቅይሮ ክንክእል ኣለና። ስለዚ ኤርትራ ብመሰረቱ ዳርጋ ብጣዕሚ ተኣፋፊ ቦታ፣ ስትራቴጂካዊ ቦታ ስለ ዝኾነ፣ ኩሉ ግዜ ንሕና ኤርትራውያን እዚ እቲ ዕድልትና ብብልሓት ክንሓልፎ ኣለና። ኣብዚ ቦታ እዚ ብሓቂ ኩሉ ግዜ ቪጅለንት ኮይንና፣ ትኽስ ከይበልና፣ ምስ ዝመጽእ ኩነታት እቲ መርገም ናብ ጸጋና ቀየርና ክንከይድ እዩ ደኣ ዘለና እምበር፣ ተዓዘብቲ ብጉዳይና እንተ ደኣ ኮይንና፣ ብሓቂ እዚ እቲ ናህና መጻኢ እውን ናይ መጻኢ ወለዶ ውሕስነት ክህልወና ኣይክእልን እዩ። ንሕና ንዛረብ ዘለና 78 ካብ 100 ኢንተርናሽናል ትሬድ ዝሓልፈሉ ቦታ፣ 1200 ኮስት፣ ዝዓበየ ኮስት ኣብ ሬድ ሲ ዘለዎ፣ ብላዕሊ ብሰሜን ምስ ቀናት ስዌስ ዝተኣሳሰር፣ ኣብቲ ቀንዲ ቮለታይል ኤርያ ሚድል ኢስት ዝበሃል ቦታ ኣብ ሕቕፍኡ ንርከብ ኣለና። ስለዚ ኩሉ እቲ ጽልዋታት ዘሎ ኣብ ከባቢና ተደኣ ርኢና፣ ኣብ ሓደ ቦታ ውግእ ህድእ ክብል ከሎ ናብቲ ሓደ ውግእ ንኸይድ። ኣብ የመን እንተ ደኣ ውግእ መጺኡ ምስኣቶም እንተ ደኣ ዝመጸ ክንሃልል እንተ ደኣ ኮይና፣ ኣይዋጻኣናን እዩ። ስለዚ ነዚኣ እያ ከኣ እታ ኣተኩሮ ናህና ወይ እቲ ቀዳምነታት ናህና ክንሰርዕ ክንክእል ኣለና። ንዝኾነ ዝመጽእ ነገር ከኣ ትጽቢታት ኮይንና፣ ሬዲ ኮይንና ክንጸንሕ ክንክእል ኣለና። ከምቲ ዝግባእ እውን ንነገራት ምስ መጹ ከም ዜና ንዓኣቶም ክንዘራረበሎም ዘይኮናስ፣ ስትራቴጂካዊ መጽናዕቲ ኩሉ ግዜ ስናርዮታት ክኽሰት ንዝከኣሉ ነገራት፣ እዚ ጠብዓን ኩሉ እቲ ኣብ ደላይ ፍትሒ ዘሎ በብወገኑ ይገብሮ ኸውን። ኣነ ግን ናይቲ ዝፈልጦ፣ ኣብቲ ኣካል ናቱ ዝኾንኩ ሰልፊ ናህዳ ኤርትራ ነዚ ተኸሲቱ ዘሎ ውግእ ክመጽእ ከም ዝኽእል ተቐራሪብና ከም ዘለና ኣብቲ መጽናዕቲ ዝገበሮ ሰልፊ ናህዳ ኤርትራ ሲምፖዚዮም ዓቢ ገይሩ ነይሩ። እቲ ስናርዮታት ሕጂ ንሪኦ ዘለና ዳርጋ ክውን ኮይኑ ረኺብናዮ። እዚ ኸኣ ኩሉ ግዜ ንነገራት ኣቐዲምካ እንተ ደኣ ስናርዮታት ጌርካሎም ጸኒሕካ፣ እቲ ንባብካ ክላሪቲ ይህቦ። ብኡ ተኸቲልካ ድማ ቀልጢፍካ ናትካ ርእይቶ ወይ መርገጽ ኣብቲ ጉዳይ ክትህብ የኽእለካ እዩ እሞ፣ ስለዚ ንነገራት ምስ ኮኑ ጥራሕ ዘይኮናስ ከይመጹ ከይተኸሰቱ ከለዉ መጽናዕትታት ክንገብር ክንክእል ኣለና። ሕጂ እውን በዚ ኣጋጣሚ እዚ ነዚ ኩነታት እዚ ስምፖዚዮም ገይሩሉ ዝጸንሐ ተኸሲቱ ዘሎ ስናርዮታት ዝሓዘ፣ ኣብ መጨረሻ ከምቲ ዝበልክዎ እቲ ናህና ዕላማ፣ እቲ ኣተኩሮ ናህና ኣብ ህዝብን ሃገርን ምድሓን ስለ ዝኾነ፣ ነዚ ሓድሽ መቐይሮ ተበጺሑ ዘሎ፣ ብርግጽ ኣብ ኢትዮጵያ ተረኺቡ ዘሎ ኲናት ፖለቲካዊ ፍሽለት እዩ። እዚ ግን ሓይልታት ሼፕድ እንዳኾኑ ይመጹ ኣለዉ። እቲ ናይ ህወሓት ዕብለላ ዝነበረ ዘገም እናበለ ዳርጋ ኣብ ዘይህልወሉ ኩነታት በጺሑ ኣሎ። እዚ ማለት እቲ ኲናት ተወዲኡ ማለት ኣይኮነን። ግን ካብቲ ሉዕባ ሲያሲያ ዝበሃል ወይ ፖለቲካል ጌም ተኣልዮም ኣለዉ ማለት እዩ። ስለዚ እቲ ሓድሽ ክውንነት ተፈጢሩ ዘሎ፣ ንሕና እውን ብሓድሽ ኣገባብ ቃልሲ ደኣ እምበር ብተናጸል በቲ ዝነበርናዮ ብኡ ክንከይድ ኣይግባኣናን እዩ እሞ፣ ሰልፊ ናህዳ ኤርትራ ነዚ መድረኽ እዚ ዝኸውን ፕሮፖዘል ሒዙ ምስቲ ዝበልክዎ መፅናዕቲ ዝገብሮ ዝነበረ፣ ነዚ መድረኽ እዚ ንምሓዙ ነዚ ቃልሲ ክጥዕመና ኢሉ ዘዳለዎ ነገራት ኣሎ። ኣብዚ ቀረባ እዋን እዚ ክወፅእ ማለት እዩ። እዚ ከዓ ብተናፀል ቃልሲ ተፈቲኑ እዩ፣ ብዙሕ ኣገባባት ተፈቲኑ እዩ። ሕጂ እቲ ዝረአ ዘሎ ኣብቲ ናይ ደንበ ፍትሒ ናይ ኤርትራ ናይ ምትእኽኻብ ናብ ሓደ ናብ ምምፃእ እዩ እሞ፣ ስለዚ እታ ክንዓስለላ ዘለና ኩሉ ነገራት ኣወንዚፍና ኣብ ምድሓን ህዝብን ሃገርን ክኸውን ኣለዎ ተኩሮና። ስለዚ እታ ቀዳምነታት ናይዚ ጉዳይና ክትከውን ዘለዋ ሰንተር ኦፍ ግራቪቲ ናይ ምድሓን ህዝብን ሃገርን፣ ምድሓን ህዝብን ሃገርን ማለት ከዓ ነዚ ገባቲ ስርዓት ኣብ ኣስመራ ዘሎ ምእላዩ ማለት እዩ። ነዚ ንክንኣሊ ግን ብሓንሳብ ኮይንና ኣብ ጠረጴዛ ሕጂ ክዝረበሉ ዘይክእል ስትራቴጂካዊ ዝምድናታት ፈጢርና ክሳብ ክንደይ ኣገዳሲ ከም ምዃኑ ህዝባውን ፖለቲካውን ዝምድናታት ፈጢርካ ነዚ ስርዓት እዚ ምእላዩ እዩ። ንዓና እዚ ኩሉ ዘይምእላዩ ነዚ ስርዓት እዚ እዩ ኣብ ከምዚ ዘውደቐና ዘሎ። ሕጂ እውን ንሪኦ ኣለና እቲ ኣመፃፅኣ፣ እቲ ቾቨኒዝም ናይ ኣምሓራ ትማሊ ንግሆ ክሳብ ክንደይ ኣድሚይዎ ንመላእ ህዝቢ ኤርትራ፣ ኣትሮሲቲ ኣብ በዓል ዖና፣ ኣብ በዓል ምሕያም፣ ኣብ መላእ ኤርትራ፣ ኣስማት ጀስት ሓደ ክልተ ንምጥቃስ እየ እምበር፣ ኣትሮሲቲ ወይ ላይክ በደል ዘይተፈፀሞ ህዝቢ ኤርትራ የለን። ስለዚ እዞም ሰባት እዚኣቶም እቶም ቾቨኒስትስ ናይ ኣምሓሩ ኣብ ስልጣን መፂኦም ዳግማይ እውን ናይ ኤርትራ ናይ ወፃኢ ጉዳይ ሚኒስተር ኮይኑ ተሰሪሕኩሲ ከይዋጃበረኩም ኢሉ ባዕሉ ኣብይ ኣሕመድ ተዛሪቡና እዩ። ወላ እውን እቲ ገባቲ ስርዓት ኣስመራ ዘሎ ድሕሪ ሕጂ ሓደ ህዝቢ ኢና፣ ኣብ ዝቐርኒ ኣፍሪቃ ተደላይነት የብሉን፣ ሓደ ፕረዚደንት እኹል እዩ፣ ሓደ ፕራይም ሚኒስተር እኹል እዩ እናተባህለ ብዙሕ እዩ ዝዝረብ ዘሎ። ስለዚ ንሕና እቲ ኣተኩሮና ኣብታ ሶቨሪን ስቴት ናይ ኤርትራ ብክቡር ዋጋ መስዋእትነት ዘምፃእናያ፣ እቲ ፍትሓዊትን ዲሞክራሲያዊትን ብትካላዊ ኣሰራርሓ ዘለዋ ቅዋማዊት ኤርትራ ናብኣ ኣማዕዲና እታ ባህግና ዝኾነት ኤርትራ ንምትካል እዚ እዩ እቲ ንሕና ቃልሲ ክኸውን ዘለዎ ዝመስል። የቐንየለይ። ብጣዕሚ ጽቡቕ ሑሴን። እቲ ቀንዲ ዝዛርብ ዘሎ እዚ ናይ ተቃውሞ ደንበ ክገብሮ ዝግብኦ ወይ ክበጽሖ ዝግብኦ ከይበጽሕ ቀዳምነቱ ብዘይምልላይ እዩ። ስለ ዝኾነ ኣብዚ ደረጃ እዚ ብዘይውዓል ሕደር ክስራሕ ዝግብኦ ጉዳይ እዩ። ሃገርናን ህዝብናን ክድሕን እንድሕር ኮይኑ ኣቕሪቡልና ኣሎ ሓው ሑሴን። ስለዚ ንስኻትኩም ካብዚ ብምብጋስ ክትውስኽዎ እትደልዩ ወይ ክትሓትዎ እትደልዩ እንተሎ ናባኻትኩም ገድፎ ማለት እዩ። ዕቑባይ፣ ስድራ ረቢሽኻ ኣለዉ መስለኒ። ስለዚ ታሽሙ ግበር። ሚዩት ግበሮ በሎ። ኦኬ፣ ወፂኡ ኣሎ ማለሽ። ኦኬ፣ ኣብ ያ፣ ወፂኡ ኣሎ። ክሳብ ዝምለስ ሓንቲ ላትኒ ሕቶ። እዚ ኩሉ ግዜ እቲ ሓሳብ ፅቡቕ እዩ እሞ እቲ ከመይ፣ እቲ ኣገባብ ብኸመይ እዩ ዝኸውን ኣብኡ እንተንዛረብ ፅቡቕ ነይሩ። ምክንያቱ ኣነ ኩሉ ግዜ ዝብሎ፣ ሕጂ ኣብዚ ግዜ ዘለናዮ ግዜ የብልናን። ብጣዕሚ ቅልጡፍ እዩ ዝኸይድ ዘሎ እቲ ኩነታት። እቲ ሃገራዊ ሓይሊ ዝበሃል፣ ሃገራዊ ሓይሊ ክበሃል እንከሎ ሕጂ ኩሉ ተጋሂዱ እዩ ዘሎ። ልኡላውነት ኤርትራ ዘይኣምን፣ ብሓድነት ኤርትራ ዘይኣምን ንዑ ኣወጊድና፣ እቲኦም ብሓድነት ኤርትራ ዝኣምኑ ሃገራውያን ዝኾኑ ብሓንሳብ ክመፁ ሓንቲ ዓይነት ፎርሙላ ክንጥቀም ኣሎና። ንኣብነት ባይቶ ኣሎ፣ ግን ባይቶ ንኩሉ ክሕዞ ኣይከኣለን ኣሎ ክሳብ ሕጂ። ካልእ ዓይነት ሓሳብ እንተ ደኣ ኣሎ ኮይኑ ብኸመይ ብሓባር ክንሰርሕ ንኽእል፣ ከመይ ጌርና ከምቲ ኣብ 50ታት ዝነበረ ኢንዲፐንደንስ ብሎክ ወይ ቀጽል። ሓደ ዓይነት ብሎክ ፈጢርና፣ ከም ሓሳብ ወይ ልፍንቲ ኮኦሊሽን ጌርና ብቕልጡፍ ከመይ ጌርና ከም ዝሰርሕ ከም ንኽእል ኣብኡ እንተንዛረብ ጽቡቕ ነይሩ። ምክንያቱ እቲ ሃገራዊ ሓይሊ ኣብ መንጎ ይጠፍእ ኣሎ። ኣቃዝያን ገለመለ ኣሽማት በብዓይነቱ እንዳምፁ፣ ገሊኦም ድማ 30 ዓመት ዝነበረ ሰውራ ኣይኮነን ሽፍትነት እዩ ዝብሉ፣ ካብቲ የውፅኡና ኣለዉ፣ ካብቲ እንታይ ትብሎ ናትና። ስለዚ ኣብ ክልተ ንመቐል። እቲ ሃገራዊ ብሎክ ዝኾነ ብሓንሳብ መፂኡ፣ ኣደልዲሉ ናቱ ሓይሊ ናቱ ሚድያ ገይሩ ብሓንሳብ ክንሰርሕ ክእል ኣሎና። ምክንያቱ ግዜ የብልናን ኣብ መንጎ ከይንጠፍእ። እቲ ሃገር ኣይፅበይን። ፅባሕ ንጎ እንተ ደኣ ንኣብነት ሕጂ ዝዋጋእ ዘሎ ሰለስተ ሓይሊ እዮም ዘለዉ፣ ናይ ህግደፍ እስያስ፣ ብልፅግና ኣብይ ኣሕመድ፣ ናይ ህወሓት ድማ ደብረፅዮን። ንሕና ሰለስቲኦም ካብኣቶም ወላ ሓደ እንተሰዓረ ንዓና ጥቕሚ የብሎን። ምክንያቱ እቲ ናብ ኤርትራ ዘሎ ስርዓት ክለግስ ኣለዎ። ናትና ሽግር ንሱ እዩ ኮይኑ ዘሎ። እንተ ደኣ በዓል ደብረፅዮን መፂኦም ትግራይ ትግርኚ፣ ብሩህ መፃኢ ገለመለ ንሶም ዝፈጠርዎም እዮም። ናይ ባሕሪ ናይ ገለመለ ኣለዎም። ዘሴም ድማ ኣብይ ኣሕመድ። ስለዚ ሰለስቲኦም ንዓናሲ ፍልልይ የብሎም። ኣነ ከምኡ እየ ዝሪኦም። ህዝቢ ኤርትራ ዝሕልዎ እቲ ህዝቢ ኤርትራ ባዕሉ እቲ ሃገራዊ ሓይሊ እዩ። ስለዚ እቲ ሃገራዊ ሓይሊ ድማ ግዜ ከየጥፍአ ብሓደ ክመፅእ ኣለዎ፣ ብሓደ ክሰርሕ ኣለዎ ሃገር ንክድሕን። ምክንያቱ ፅባሕ ንጎ እንታይ ከም ዝርከብ ኣይንፈልጥን ኢና። እቲ ዝካየድ ዘሎ ኩሉ ጥቕሚ ህዝቢ ኤርትራ ኣይኮነን። ኣነ ብየ ዝሪኦ ዝካየድ ዘሎ ሰለስቲኦም ኣብ መጠረሽታ ጥቕሚ ህዝቢ ኤርትራ ኣይኮኑን። እቲ ህዝቢ ኤርትራ ጥቕሙ ባዕሉ ክሕልው ኣለዎ። እቲ ሃገራዊ ሓይሊ ድማ ግዜ ከየጥፍአ እቲ ግራቪቲ እቲ ሲሪየስ ከም ምዃኑ እቲ ነገር ተረዲእና ብሓባር ክንሰርሕ ኣሎና። ሃገርና ከነድሕን ከመይ ጌርና ሃገርና ነድሕን? እዚኣ እቲኣ ሕቶ ናተይ ንሳ። ከመይ ጌርና ብሓባር ንሰርሕ? ከመይ ጌርና ሃገርና ንድሕን? ኣብኣ ንዛረብ። What can we do? እንታይ ክንገብር ንኽእል? የቐንየለይ። ጽቡቕ፣ ዓምር። ሳልሕ ዕጀል ኣትዩና ኣሎ ካብ ፐርት ኣውስትራልያ። ዌልካም። ሰላም ሰላም መምህር፣ ሰላማት። ሰላም። እንታይ ዳ ጉንፋዕ ሒዙካ ድዩ ወይስ ደቂስካ ነይርካ? ደቂሰ ነይረ ትማሊ፣ ከም ትፈልጦ ኢኻ። በስ ግን ደሓን፣ ወላ ቁሩብ ንእሽተይ እውን እንተርከብኩ ኢለ። ጽቡቕ ጽቡቕ። ስለዚ ሑሴን፣ ኣነ እውን ኣብ ሓደ ተባሂሉ ክቐርብ ምእንቲ ምስቲ ዓምር ዝበሎ እንታይ እዩ፣ ደንበ ተቃውሞ ሓደ ነቲ ተቃውሞ ዝውክል ከስምዕ ከድምዕ ዝኽእል ናብ ውሽጢ ዘሎ ህዝብና ይኹን ኣብ ወፃኢ ዲፕሎማሲ ሃገራዊ ሓይሊ ክሃንፅ ግድን ይኾኖ። ስለዚ ኣብዚ እዋን እዚ ብመሰረት እቲ ቁሩብ ኣፈንፍኖት ሂብካዮ ዝነበርካ፣ ካብቲ ዝነበሮ ኣብ ምንታይ ደረጃ በፂሑ ኣሎ ትብል? እዚ ክህነፅ ግድን እዩ እዩ ዝብል ዘሎ ዓምር። ኣነ ከዓ ከምኡ እየ ዝብል፣ ሕቶይ እውን ብኸምኡ እየ ኣዳልያ ነይረ። ስለዚ ኣብ ምንታይ ደረጃ በፂሑ ኣሎ? ካብዚ ግዜ እዚ ዝኸፍእ ንህዝብና ክመፆ ኣይኮነን። መሪር ውግኣት እዩ ኣሕሊፉ፣ ከምዚ ኩልኩም ክትጠቕስዎ ዝፀናሕኩም። ዝሓለፋ 60 ዓመታት ዝቐሰነለን የለን። እተን ቀዳሞት 5 6 ዓመታት ምናልባት ኣብ ዩፎርያ ናይ ታሕጓስ ነይሩ። ደቅና ተሮም ተረፍ እቶም ዝተሰውኡስ ኣትዮምልና ሞባእ ሂብናዮም ኣለና ኢሉ ሃሪፉ ስለ ዝፀንሐ፣ ሃገሩ ነፃ ስለ ዝወፀትሉ፣ ኣብ ርእሲ እዚ ውድብ ህዝባዊ ግንባር ምስ ኣተወ ከዓ ተስፋ ናይ ሓድነት፣ ተስፋ ናይ ኣፉ ከፊቱ ክዛረብ እውን ክፅሕፍ እውን ከም ሓራ ህዝቢ ይንቀሳቐስ ዝነበሮ ተዓፅይዎ እንተዘይኮይኑ፣ እቲ ዝተረፈ 60 ዓመታት ዝብሎ ዘለኹ ኣብ ከርፋሕ ናይ ውግእን ወረ ውግእን ዝነበረን ዝነብር ዘሎን ህዝቢ። ስለዚ ሕጂ ከዓ ዳርጋ እተን ዝተዛረበለን፣ ሕጂ ብዛዕባ ዶብ ኣይኮነን ዘገድሰና፣ ምርግጋእ ኢትዮጵያ እዩ። ካሊእ ክልተ ህዝቢ ኣይኮናን፣ ሓደ ህዝቢ ኢና። ከምኡ ኢሉ ዝሓስብ እንተልዩ ታሪክ ዘይፈልጥ እዩ ወይ ዓሻ እዩ። ከምቲ ኣምር ዓንቶይ ዘዘከረና እውን ተኻሒሳ ኢና፣ ዝኸሰርናያ ብምሉእ ተመሊሱልና እዩ ኣሎ። ህዝቢ ኤርትራ ከምቲ ዓንቶይ ክትጠቕሶ ዝፀናሕካ ንምፅናት እቲ ህዝቢ ዝተኻየደ ዓበይቲ ካምፔይንስ ኣሕሊፉ እዩ ህዝቢ ኤርትራ። ዓድታት ብእግረኛ ሓዊ ኣትይወን። ኢንዲስክሪሚኔት ቦምባርድመንትስ ናይ ክንደይ ቪሌጅስ፣ እንስሳታቱ፣ ኣግማሉ፣ ባዕሉ ኣብ ሩባታት፣ ከምቲ እንታይ ዘይተገብረ ኣብ ኤርትራ። ሕጂ ናበይ ገጹ ከምዚ ክብል እንከሎ፣ ንኹሉ እናኸሓዶ ክኸይድ እንከሎ፣ ናበይ ገጹ ይወስደላ ኢሎ፣ እቲ ሓደ ካብቲ ዘስግእ ጉዳይ እዩ። ዛትስ ዋይ ኣብዚ እዋን እዚ እንተ ደኣ እዚ ሓይልታት እዚ ወይ እዚ ናይ ተቃውሞ ጨናፍር ብደረጃ ውድባት፣ ፖለቲካዊ ውድባት፣ ፖለቲካዊ ሰልፍታት፣ ህዝባዊ ምንቅስቃሳት፣ ፕሮሚነንት ፖለቲካል ፊገርስ ኤንድ ኦል ዛት ተኣኪቡ ንቕድም ሃገር፣ ሃገር ምስ እትህልወና ኢና ፍልልያትና ኤክስፕረስ ክንገብር እንኽእል። እሞ ከዓ ምእንቲ ሃገር ኢሉ ሓደ ቁም ነገር ክሰርሕ ኣብ ምንታይ ደረጃ ኣሎ ትብል? እዚ እቲ ህፁፅ ሕቶ እዩ። ስለዚስ ኣብ ምንታይ ደረጃ ኣሎ? ካብቲ ዝነበሮ እናተመሓየሸ ዶ ይኸይድ ኣሎ? ዝውሰድ ስጉምትታት ኣሎ ዶ እቲ ህዝቢ ክፅበዮ ዝኽእል? የቐንየለይ መምህር ዘርኡ፣ ከምኡ እውን ንሓው ሰላሕ ዒጀል እንኳዕ ደሓን መጻእካ ክብሎ በዚ ኣጋጣሚ ተሓዊሱና ስለ ዘሎ። እዚ ኩሉ ክትብልዎ ዝጸናሕኩም ሓው ዓምር ዝበሎን ንስኻ እውን በቲ ናትካ ኣረኣእያ ክትብሎ ዝጸናሕካን፣ ቅድሚ ሕጂ ዝተገብረ ጌጋታት ኣሎ። ሕጂ ግን ብቐጥታ ናይ ቲዮሪ ምዝራብ ዘይኮነ ኣብ ባይታ ክንሰርሖ ዘለና ጉዳይ ኣብኡ ክንዛረብ ኣለና ስለተባህለ ኣብኡ ክንዛረብ እታ መጀመርያ ክነቕምጣ ዘለና ሕጂ እንታይ ኢና ኣለና? ድሕነት ህዝብን ሃገርን። እዚኣ እንተ ደኣ ኣቐሚጥናያ ኣብዚኣ መቸስ ዘይሰማማዕ ሰብ እንተ ደኣ ኮይኑ ኤርትራዊ ሓይሊ እውን ክንብሎ ኣጸጋሚ እዩ። ስለዚ ንዚኣ ፎከስ ጌርና ክንሰርሕ ክንክእል ኣለና። ሕጂ እቲ ዘጸግም እዚኣ ኣይኮነትን፣ እቲ ናይ ሓባር ራእያ ምፍጣር እዩ። እዚ ሕጂ ንኣብነት ንገብሮ ዘለና እዚ ናይ ሎም መዓልቲ ከማን ንገዛእ ርእሱ ነቲ ፋሕፋሕ ኢሉ ዘሎ ከምቲ ዓንተቦይ ዝበልክዎ ኣተሓሕዛ ገሊኡ ዘየጸበቐሉ ብቂምን ቅርሕንትን ተበጊሱ ኣፍልቡ ዝወቅዕ ዘሎ፣ ገሊኡ ጸላእየይ ፈታውየይ ብዝብል ኣረኣእያ ዝኸይድ ዘሎ፣ ሕራይ እቲ ጸላኢ ጸላኢኻ ስለ ዝኾነ ከይዱ ኣሎ እሞ ሕጂ እዚ ስርዓት እዚ እንተዘይተኣልየ ከዓ ሓድሽ ጸላኢ ክፈጥር እዩ፣ ሓድሽ ምስምስ ክፈጥር እዩ። ስለዚ ንሕና እታ ክንሰርሓ ንደሊ ዘለና ኣብ ኤርትራ እንታይ እያ? እታ መጀመርያ ከምታ ዝበልካያ ህዝቢ ኤርትራ ኣብ ዩፎርያ እንከሎ እዚ ስርዓት እዚ ክገብራ ዝግብኦ ዝነበረ እታ ቀዳመይቲ ናይ ሪኮንሲሊየሽን ድሕሪኣ ናይ ኔሽን ቢልዲንግ እታ ትካላዊት ኤርትራ ቅዋማዊት ኤርትራ ንሳ እያ ክትመፅእ ነይርዋ። እሳ ስለ ዝበኾረትና እያ እዚ ኩሉ ሰብኣይ እዚ ዝገብሮ ዘሎ ብወኒ ናቱ ትካላዊ ኣሰራርሓ ዘይብሉ ኣብ ውግእ ኣእትዩ ከድምየና ኣብ ዘይምልከተና፣ ወላ እውን ማይነር ነገራት ምስ ጎረባብቲ ሃገራት ኣብ ዝተፈጥረ ንሕና ኣብዚ ዞባ እዚ ፕሮክሲ ዎር ክንገብር ዝተፈጠርና ህዝቢ ይኮናን። ከም ካልኦት ህዝብታት ቅሳነትን ሰላምን ራህዋን ረኺብና ክንነብር ዘለና ህዝቢ ኢና፣ ንምንባር ኢና ተፈጢርና እምበሪ ናይ ካልኦት ዋጋ ፖለቲካ መኽፈሊ ክንከውን ኣይግባኣናን እዩ። ነዚ ንክንገብር ሕጂ ናብኣ ኢና ክንመፅእ ዘለና። ናብኣ ንክንመፅእ ሕጂ ኣብዚ እዋን እዚ እቲ ኩሉ ዓይነት ቃልስታት ተፈቲኑ እዩ፣ ፈሺሉ እዩ። ሕጂ ሓደሽቲ ሓይልታት ኣብ ኢትዮጵያ ይመፁ ስለ ዘለዉ እቲ ፖለቲካዊ ቁርቁስ ንዕኡ ኣንቢብና ቀዲምናዮም ክንፀንሕ ኣለና። ብኡ መሰረት ከዓ በቲ ስናርዮታት ኣቐሚጥና ተግባራዊ እዩ እዚ ነገር እዚ። ናይ ሓባር ራእይ ሃልዩና ናበይ ንምብፃሕ፣ ናብዛ ድሕነት ህዝብን ሃገርን። ስለዚ ንሕና ቀዳማይ ፀላኢና እዚ ስርዓት ኣብ ኣስመራ ዘሎ እዩ እምበር ንካልኦት ስቲግማታይዝ እናገበርና እዚ እዩ እዚ እዩ ክንብል ኣይግባኣናን እዩ። ግን ነቶም ከባቢና ዘለዉ ክንሪኦም፣ ምስ መን ኢና ክንሰርሕ ንኽእል፣ ምስ መን ኢና ክንሰርሕ ዘይንኽእል ድማ እቲ ክንከታተሎ፣ ከም ዝበልክዎ ቮሎታይል ኤርያ ስለ ዘለና ኩሉ ግዜ ኣገዳሲ እዩ። ግን እቲ ንሕና ሕጂ ብሓቂ ኣተኪርና ክንሪኦ ዘለና እዚ ውግእ ሕድሕድ ኣብ ኢትዮጵያ ዝኸይድ ዘሎ እቲ ኢንኩቤተር ናቱ ወይ ሓዲና እጅትማዕያ ዝበሃል እቲ ናይ ኣምሓራ ኢሊት ንሱ ከም ምዃኑ፣ እዚ ከዓ ብግብሪ ንህዝቢ ኤርትራ እንታይ ዓይነት ኣረኣእያ ከም ዘለዎ ኩላህና ንፈልጦ ኢና። ስለዚ ከይደግሰና፣ ስለዚ እቲ ሶቨሪንቲ ናይ ኤርትራ እውን ኣብ ኮምፕሮማይዝ የእትዎ ስለ ዘሎ እቲ ስርዓት እቲ፣ ኣብዚኣ ተቐላጢፍና ነዚ ስርዓት እዚ እንተ ደኣ ኣሊናዮ ጥራሕ ኢና ልኡላውነት ኤርትራ፣ ሓድነት ህዝቢ ኤርትራ፣ ፍትሒ ናብ ምንጋስ ክንገብር ንኽእል። ስለዚ ንሕና እቲ ዝኸይድ ዘሎ ፖለቲካዊ ቁርቁስ ኣብ ኢትዮጵያ ኣፅኒዕና ናህና ስትራቴጂካዊ ዝምድናታት ጌርና ኣብ ዝመፅእ ዘሎ ብፍልይ ዝበለ ቃልሲ ክንቃለስ ኣለና። እዚ ብተናፀል ዝግበር ዝነበረ ንዕኡ ሕጂ ንምንእኣስ ኣይኮንኩን፣ መድረኽ ናቱ ነይርዎ። እዚ ስርዓት እዚ ኣበይ ነይሩ፣ ሕጂ ከበይ ኣሎ ንምርኣይ እውን ኣገዳሲ እዩ። ኩሉ ግዜ እቲ ዝበልካዮ እዋን ኣብቲ ዩፎርያ ዝነበሮ እዋን እዚ ሰብ እዚ በቲ መላእ ህዝቢ ኤርትራ ተኸቢቡ፣ እታ ባህጉ ሕልሙ እታ ኤርትራ በፂሕናያ ኣለና፣ ድሕሪ ሕጂ ተሪፉና ዘሎ ዕዮ ገዛ እዩ፣ ኮፍ ኢልና ሻሂና እናሰተና ንገብሮ እናበልና ከለና ኢና ተጠሊምና። ሕጂ እቲ ልኡላውነት ዋጋ ከቢርና ከፊልና፣ ዋጋ ክቡር ዋጋ ከፊልና ዘምፃናዮ ልኡላውነት ንዕኡ እውን ሉዝ ንኸይንገብሮ ሕጂ ኣብኡ ኢና ንፈርሕ ስለ ዘለና፣ ነቲ ኩሉ ገዲፍና ኣብ ሓደ ጠረጴዛ መፂእና። እዚ ከዓ ይረአ ኣሎ። እቲ ቀደም ዝነበረን እቲ ሕጂ ምትእኽኻብ ዝመፅእ ዘሎ፣ እቲ ፅላላት ዝግበር ዘሎ፣ ንዕኡ ጥራሕ ኢና ክንድርዕ ዘለና። ነዚ ዝኸይድ ዘሎ ትረንድ ሕጂ ኣብቲ ናይ ደንበ ፍትሒ ንዕኡ ኢና። እንተ እቲ ናይ ሓዲና እጅትማዕያ ዝበልክዎ፣ ግዜ ቁሪ ናይ ደንበ ፍትሒ ኣብቂዑ እዩ። እቲ ህዝቢ በቲ ስርዓት ኣተኪሩ ስለ ዘይፈለጦ፣ ኣብ ዩፎርያ ስለ ዝነበረ፣ ብዙሕ ቃልሲ ኣካይዱ እዩ። እዚ ደንበ ፍትሒ ኣቃሊልካ ክረአ የብሉን። እቲ ኣቺቭ ኮይኑ ዘሎ እውን እቲ ምስክርነቱ ሎሚ ብመላእ ህዝቢ ኤርትራ ተኸቢቡ ኣሎ። ወላ ነቶም ደገፍቲ ስርዓት ዝበሃሉ ኣብዚ እዋን እዚ እንተዘይ መፁ ኣብ ደንበ ፍትሒ ነቲ ስርዓት ኣብ ኩርሲ ኮይኖም ከም ዝምልከትዎን ከም ዝዕዘብዎን ከም ዝመዝንዎን ተገይሮም ኣለዉ። እዚ ድማ ናብ ዚሮ መፂኦም ኣለዉ ማለት እዩ። ፅባሕ ንግሆ ፖዚቲቭሊ ኢፌክቲቭ ኮይኖም ኣብቲ ደንበ ፍትሒ ከም ዝሰርሕሉ። ስለዚ እንታይ ኢና እቲ ማህፀን ናቱ እቲ ነዚ ኩሉ ሽርሕታትን ጉርሕታትን ክገብር ንህዝቢ ኤርትራ ክመቃቀል፣ ብሓንሳእ ኣብ ኢትዮጵያ ውህዳዊት ስርዓት እናሰራሕካ ኣብ ኤርትራ ብፌደራል፣ ብናይ ኤትኒክ ፌደራሊዝም ዳርጋ ወላ ኣይንበሎ፣ ግን ብኤትኒሲቲ ንህዝቢ ኤርትራ ብሃይማኖት መቃቂልካ እናገዛእካ ንዓባይ ኢትዮጵያ ግን ምርግጋእ እዚ ተሪፉ ንሕና ዘገድሰና ምርግጋእ ናይ ኤርትራውያን እቲ ኤትኒሲቲ ቤይስድ ፖለቲክስ ድማ ካብቲ ናይ ቀደም ናይ በዓል ዩጎዝላቭያ ተማሂርና እቲ ድሩስ ሙስተኽለሳ ዝበሃል ወይ እቲ ዕበር ወይ እቲ ትምህርቲ ካብኡ ክኸውን ነይርዎ እምበር ሕጂ ግን ኣብ ኣፍ ደገ ገዛና መፂኡና ኣሎ። ስለዚ እዚ ናይ ብሄራዊ ዶ እንታይ ዶ ኣሰራርሓ ተሪፉ ንሃገረ ኤርትራ ዘማእከለ ፖለቲካ ኣብ ልኡላውነታን ኣብ ትካላዊ ህዝባዊ ትካላት ኣሰራርሓ ዝተመስረተት ሃገር ኣብ ምህናፅ ክኸውን ክኽእል ኣለዎ። ስለዚ እቲ ቀንዲ ዘድልየና ዘሎ ብዚ እዋን እዚ ከምዚ እሂን ምሂን እናተባሃልካ ሓበራዊ ራእያ ምፍጣር እዩ እሞ እዚ ከዓ ንኸዶ ኣለና ኣብዚ እዋን እዚ ክንደይ ውድባት እቲ ሽغሉ ሻغል ወይ ኣገዳሲ ናህና ስራሕ ኮይኑ ዘሎ ኣብዚ ደንበ ፍትሒ ንሱ እዩ። ከምቲ ዝበልክዎ ኩሉ ነናቱ ራእይ ሒዙ መፅእ ኣሎ። ጥርጥር የብለይን እቲ ኣብ ሓደ መዓልቲ ከዓ ኣብ ሓደ ራእይ መፂእና ነዚ ስርዓት እዚ ክንኣልዮ ከም ምዃንና ኣየጠራጥርን እዩ። ምክንያቱ እቲ ኣመፃፅኣና ኣበይ ነርና ክሳብ ኣበይ በፂሕና ኣለና፣ ሕጂ ኸ ናበይ ኢና ንኸይድ ዘለና ንፈልጥ ኢና። ስለዚ ዝመፀ ኣይናሃውትት ከምቲ ሓው ዓምር ዝበሎ ኣብዛ ሒዝናያ ዘለና መድረኽ ኣብዚኣ ጥራሕ ኢና ክንሰርሕ ዘለና። የቐንየለይ መምህር። ብጣዕሚ ፅቡቕ ሓው ሑሴን። ምክንያቱ ናይ ኩሉ ኤርትራዊ ኣብቲ ተቃውሞ ዘሎ ሓሳብን ሸቓሎትን እዩ። ምክንያቱ ንበይንኻ ተገማሚዕካ ናብ UN እንተፀሓፈት እንተ ሓንቲ ውድብ፣ ናብ ዩሮፕያን ዩኒየን እንተፀሓፈት እታ ሓንቲ ምንቅስቃስ ነንበይኑ ኣድማዒ ኣይኮነን። ክሪኡ እንተ ደኣ ኮይኖም ኣትሊስት ነዚ ስርዓት እዚ ዝውክል ወላ እቲ ሃገር እዚ ስርዓት እዚ ኣብ ዘልግሰሉስ ሰላማዊ ምስግጋር ክመርሓ ዝኽእል ኣሎ ዶ ኢሎም እንተሓቲቶም መልሲ ይረኽብሉ። ስለዚ ነዚ ጋፕ እዚ ክምልእ ብዝኽእል መገዲ ስለ ዘይረኣዮ እዩ እቲ ኩሉ ዝሻቐል ማለት እዩ። እሞ እንታይ ላኩ መስለካ መምህር ዘርኡ ኣዘኪርካኒ። ሄርማን ኮሂን ኣቀናባሪ ናይቲ ፖለቲክስ ናይዚ ኣና ሓደ ግዜ ምስ ተሓተ ካብዞም ናይ ቾቨኒስቲክ ናይ ኣምሓሩ ኣቋውማ ፖለቲክስ ዝሓዘ ጋዜጠኛ እዩ። ንስኻ እቲ ቀንዲ ተኸሳሲ ብህዝቢ ኢትዮጵያ ንኢትዮጵያ ዝገማማዕካ ኤርትራ ዝፈለኻ ሰብ ብምዃንካ መጠን እዚ ጉዳይ እዚ ሕጂ ተመሊስካ ክትርእዮ ከለኻ ሲ የጣዕሰካ ዶ ኢሉ ሓቲትዎ። ሕጂ እንታይ ኢልዎ ንሱ፣ ስማዕ ንሕና ዘጣዕሰና ፖለቲካ ኣይንሰርሕን ኢና። ንሕና ክንሰርሕ እንከለና ነቲ ሪያሊቲ እናሰራሕና ኢና። እዛ ሕጂ ትብላ ዝነበርካ ዘረባ ንሳ እያ ዘኪራትኒ። ስለዚ ካልእ ሰብ ክሕግዘካ፣ ካልእ ሰብ መፂኡ ኣነ እዚ ክገብረልካ ዝብለካ ሰብ የለን። እቲ ንስኻ ትደልዮ ባህግኻ ባዕልኻ ኢኻ ባይታ ኮፍ ተብሎ፣ ድሕሪኡ ነቲ ሪያሊቲ ሪኦም እዮም። ስለዚ ንሱ ሕጂ ከምኡ ኢልዎ፣ ንሕና ባህግና ካልእ ኢልዎ፣ ግን ነቲ ሪያሊቲ እናንበብና ምስቲ ሪያሊቲ ኢና ንኸይድ። ህዝባዊ ግንባር ኣብ ኣፍ ደገ ኣስመራ ኮይኖም እቲኣቶም ኣብ ኣራት ኪሎ ቀሪቦም እንከለዉ ዩተርን ንክትገብሮ ነዚ ዘይከኣል ነገር እዩ። ስለዚ ዓለምና ሎሚ ሓያል እያ ትፈቱ። ስለዚ ንሕና ኣብዚ እዋን እዚ ሓድነትና ኣደልዲልና ካብ ጓል መንገዲ ተኣሊና ሓበራዊ ራእያ ጌርና ነዛ ሓንቲ ዕላማ ክንቃለስ፣ ንሱ ከዓ ነዚ ገባቲ ስርዓት ኣብ ኣስመራ ዘሎ ንዕኡ ካብ ስርዓት ንምእላይ ንህዝብና ጎኒ ክንከውን፣ ንህዝብና ዝሓወሰ ቃልሲ ክንገብር ጥራሕ እዩ ዘለና። ኣብዛ ቃልሲ እዚኣ ድማ ስቲግማታይዝ ከይንገብር ለበዋ ናተይ እዩ። ምክንያቱ ሎሚ ከምቲ ዝበልኩኻ እቲ ኩሉ ደንበ ፍትሒ ዝዛረበሉ ዘሎ ካብዚ ናህና ዝተፈለየ ኣይኮነን፣ ብሓባር ምስራሕ እዩ። ኣብ ገለገለ ግን ሰባት ይረኣዩ እዮም። እዞም ናይ ህግደፍ ዝበሃሉ ምሳና ዝነበሩ እዮም እዚኦም፣ ኣብ ቃልሲ 2 ዓመት ዘይገበሩ እዮም፣ ኣብ ቃልሲ ከምዚ ጀነራል ኮሎኔል እምባሺ ገለ ገይሮምሉ ኣለዉ ነቲ ቃልሲ። ከምኡ ዝበሃል ነገር የለን። ሰብ ከከም ርድኢቱ እዩ ኣብቲ ስርዓት ሆለሊ እንዳበሉ ከሎ ኣብቲ ስርዓት ናይ ስርዓት ሆለሊ እንከለዉ ሰባት ዝቃለሱ ዝነበሩ ሰባት እውን ነይሮም እዮም። ሕጂ ይኮነን እቲ ቃልሲ ተጀሚሩ። ስለዚ ነዚ እቲ ቀንዲ ቃልስና ነቲ ማህፀን ሒዝዎ ዘሎ ነዚ ስርዓት እዚ ኣብ ጥራይ ጎልጎል ከነትርፎ ስለ ዝኾንና ካብቲ እቶም ህግደፍ ዝበሃሉ እውን ኤርትራውያን ከም ምዃኖም እቶም ብሕጊ መፃኢ ትካላዊ ኣሰራርሓ ዝበልናዮ ዝሕተቱ እዚኦም ካልኦት እዮም። እቲ ህዝቢ ግን ህዝቢ እዩ። እቲ ኣብ ኤርትራ ዘሎ ትካላት እውን ኢንስቲቱሽንስ ናህና እዩ፣ ክዓኑ እውን ኣይንደልዮን ኢና። እቲ ሰራዊት እውን ህዝብና እዩ፣ ንሕና ኢና፣ ወለድና እዮም፣ ኣሕዋትና እዮም። ስለዚ እቲ ትካላት ናይ ኤርትራ ክዓኑ ኣይንደልዮን ኢና። ትካላትና እዩ፣ እቲ ሰራዊት ሰራዊትና እዩ። ንሕና ዘድልየና ዘሎ ትካላዊ ኣሰራርሓ ዘለዎ ክኸውን ዲሞክራሲያዊት ኤርትራ ንምህናፅ ጥራሕ እዩ። ስለዚ ስቲግማታይዝ ከይገበርና ንኩሉ ኣብ ቃልሲ ከነምፅኦ ኣለና። እንታይ ደኣ ኢኻ ትሰምዕ ሓደ ሓደ ግዜ እዞም ናይ ድስቲ ናይ ወያነ ዘልምፁ ዝነበሩ እዮም፣ እዚኦም ከም ዝኾኑ እዮም ገለገለ ዝበሃል ዘረባታት ኣሎ። እቲ ናይ ወያነ ትግራይ ምስ እቲ ፖለቲካዊ ቃልሲ ናህና ሕጂ ዝጀመረ ኣይኮነን። እንተ ደኣ ምልማፅ ናይ ድስቲ መፂኡ ገለገለ ምስ ትሰርሖ ኣካል እውን የብልካን። ስለዚ ፓራለል ኮይኑ እቲ ቃልስና ብሓንሳብ ዝመፀ እዩ። መን እዩ ቀረባ ንወያነ፣ መን እዩ ርሑቕ ንወያነ፣ ኣብዚ እዚ ከስርሓና እዚ ፖለቲካ እዚ ኣይክእልን እዩ። ውሕሉል እውን ኣይኮነን እዚ ኣዘራርባ እዚ። እቲ ምስ ወያነ ኣብ ኢትዮጵያ ዝሰርሕ ዝነበረ ኣካል ነታ ልኡላዊት ኤርትራ ንምምስራት ዝቃለስ ዝነበረ ንስኻ ከይተወለድካ እንከለኻ ኣብቲ ፖለቲካ እዩ። ኩሉ ሓደ ክልተ ቅልውላው ናይ መንነት ዘለዎም ኣብ ልኡላዊት ኤርትራ ዘይኣምኑ ሰባት ምስትብኡ ዝነበረ ናይ ዕብለላ ናይ ብድዐ ዝነበሮም ኣካላት እንተሰርሐ እቲ መብዛሕቱ ኮሪዐ ክዛረብ ናይ ልኡላውነት ኤርትራ ኮምፕሮማይዝ ዘይገብር ኣካል ነዚ ከዓ ዋጋ ዘኽፈሎ እዩ። ሓደ ካብቲ እቲ ቃልሲ ኣብኡ ክዕወት ዘይከኣለ ምኽንያቱ እቲ ልኡላውነት ሃገሩ ሓድነት ህዝቡ ኣሕሊፉ ስለ ዘይሃበ ጥራሕ እዩ። ስቲግማታይዝ ኮይኑ ከምቲ ዝድለ ኣሳልጦ ናይ ጎረቤት ሃገር ክግበረሉ ዘይክእል ዘይተኻእለ ማለት እዩ። ኣብ ሱዳን ንረኽቦ ዝነበርና ሓገዝን ክንቃለስ እንከለና ኣብ ኢትዮጵያ ዝረኸብናዮ ሓገዝ እቲ ኔግሊጀብል ዝኾነ ገንዘብ እቲ ድስቲ ልሚፆም ገለመለ ዝበሃል ዘሎ እዚ ስቕ ኢልካ ሓቅነት ዘይብሉ ገሊኡ እውን እዘን ዘይረብሓ መሻርፍ እዚኣተን በቲ ፖለቲካዊ መርገፅ ናቱ ዝተኸልከሉ ሰባት ከም ዘለዉ እዚ ዓው ኢልካ ስለ ዘይተዘርበሉ ጥራሕ ኩሉ ምስ ወያነ ነይሩ እዩ ኢልካ ሌብል ጌርካ ኢድና ምስ ወያነ ዝሰርሐ ኢድና ኣይንጠቅዕን ኢና ምስኡ ክበሃል እዚ ውሕልነት ኣይኮነን። እንድሕር ከምዚ ኮይኑ እቲ ኩሉ ብኤርትራ ዘሎ ትማሊ ንግሆ ናብዛ ልኡላዊት ሃገር እዚኣ ክመፅእ እንከሎ ምስ ወያነ ጠቂዑ እዩ መፅዩ። እቲ ናይ ሓባር ቃልሲ ምስ ህዝቢ ትግራይ ዝነበረ ንፈልጦ ኢና ብኸመይ መፅዩ። ሕጂ ግን ሓድሽ ኩነታት ተፈጢሩ ኣሎ። ስለዚ ናይ ሓባር ራእይ ራእያ ንምፍጣር እንዲና ንብል ዘለና ኣይሕግዝን እዩ ስቲግማታይዝ ምግባር። ስለዚ እቲ ኩሉ ብልኡላውነት ኤርትራ ብሓድነት ህዝቢ ኤርትራ ዝኣምን ኤርትራዊ ኣብዚ ቃልሲ እዚ ዋና ክኸውን እዩ ዘለዎ። ስቲግማታይዝድ ኮይኑ ማርጂናላይዝድ ክኸውን ኣይግባእን እዩ። እዚ ቃልሲ እዚ ከዓ ነዚ ገባቲ ስርዓት ከምዚ ብኩርማጅ ነብስኻ ምህራም እዩ ምቅላል ነዘን ውድባት እንተ ደኣ ኮይኑ እዘን ውድባት እዚኣተን ዝተቃለስኦ ቃልሲ ትማሊ ንግሆ እቲ ዝዓበየን ዝሓሸን ፅላል ዝበፃሕናዮ እዚ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ንምንታይ ስቲግማታይዝድ ይኸውን ነይሩ? እቲ መርገፅ ናቱ እዩ ከምኡ ገይርዎ። ስለዚ ኩሉ ኤርትራዊ ኣብዘን ፕሪንሲፕል እዚኣተን ዝኣምን ኣብዚ ቃልሲ እዚ ክሳተፍ ኣለዎ። እዚ ስርዓት እዚ ኣብ ጥራይ ጎልጎል በይኑ ምስ ዝተርፍ ጥራሕ እዩ ንክንኣልዮ ሓጋዚ ዝኸውን እሞ ብውሕልል ኣገባብ ንሓዞ እቲ ቃልሲ ክብል እደሊ። መምህር ኣንዊሐያ መስለኒ። ደሓን። ብጣዕሚ ፅቡቅ። ወል ሰላሕ ንሓው ሑሴን ትሰምዖ እንተ ደኣ ፀኒሕካ እታ ርእስትና ከምቲ ተዘርጊሑ ዘሎ ርኢኻዮ ኣለኻ። ብሕፅር ዝበለ ኣብቲ ኣድቨርታይዝድ ኮይና እምበር እንታይ እያ ትብል? ቀዳምነታቱ ዘይሰርዕ ዜጋ ናይ ለውጢ ሓይሊ ክኸውን ብቑዕ ኣይኮነን ብትብል ኣርእስቲ ወይ ርእሰ ወግዒ እዩ መፂኡና ሓው ሑሴን። ስለ ዝኾነ ብዛዕባ እዚ ክንዘራረብ ፀኒሕና፣ እቲ ዘለዎ ገለፃታት ኣቕሪቡልና ዘለዎ ትርድኦታት ምስ ታሪክ ንድሕሪት ምልስ ኢሉ ክገልፀልና ፀኒሑ። ኣሕዋት እውን ነናቶም ርእይቶ ከቕርቡ ፀኒሖም። ስለዚ ንዓኻ ዕድል ክበካ ትብሎ እንተልዩ። የቐንየለይ መምህር፣ ይስማዕ ኣለኹ? እወ እወ፣ ፅቡቕ። ማዕሌሽ፣ ቁሩብ ንጉሆይ ነይሩ ትማሊ ከዓ ኣብ ገለ ስለ ዘምሰና ክሳተፍ ኣይከኣልኩን። ስለዚ ይቕሬታ ይሓትት። ከመይ ኣለኹም? That's okay. ሓው ዓምር ከመይ ኣለኻ? ሕሴን ዓብድልዋስዕ ከመይ ኣለኻ? ድሕሪ ሕሴን እሞ ማለት ድሕሪ ለባም ኣይትዛረብ እንድዩ። ሕጂ እቲ ዘረባ ከየበላሽዎ እምበር ኩሉ እቲ ዝበሃል ኣብዘን ኣነ ኣትየ ዝሰማዕክዎን ካብኡ ንላዕሊ ዝበሃል ዋላ ሓደ የለን። ምናልባት ክደግሞ እንተዘይኮይነ ሕጂ ኣነ እንታይ ምበልኩ፣ ሕሴን እውን ጠቒስዎ ነይሩ፣ ግን ደሓን ዋላ ምድጋሙ እውን ፅቡቕ እዩ። ምክንያቱ ውፅኢታዊ ስራሕ ክስራሕ እንተ ደኣ ኮይኑ ሓደ ለውጢ ክረአ ክኽእል ኣለዎ ኣብቲ ደንበ ተቃውሞ። ንሕና እቲ ዝነበረ ቃልሲ ንዕኡ ምንኣስ ኣይኮነን። እዘን ሃገራዊ ሓይልታት ዝቃለሳ ዝፀንሓ ዓብዪ ኣበርክቶ ገይረን እየን። እንተወሓደ እንተወሓደ ነቲ መስመር ናይቲ ቃልሲ ሒዘን ዝፀንሓ እየን። ስለዚ ክብሪ ይግብኦም እዩ። እቲ ናቶም ሞሳ፣ እቲ ናቶም ክብሪ ዝኾነ ሰብ ዝቕንጥጦ ኣይኮነን። እዚ ማለት ግን ካብ ነቐፌታ ነፃ እዮም። ስለዚ ኣብ ቃልሲ ጥራሕ ስለ ዝፀንሑ ጉድለታት ኣይነበሮምን እሞ ሰብ ብዛዕባኦም ክዛረብ የብሉን ዝብል ርእይቶ ቅቡል ኣይኮነን። ንሕና እቲ ፀሊም ፀሊም፣ እቲ ፃዕዳ ፃዕዳ ምባል ፅቡቕ እዩ ኩሉ ግዜ። ካብ ናይ ቃል ዓለም ፖለቲካ ነፃ ክንኸውን ክንኽእል ኣለና። ጌጋ እንተርኢና መሳርሕትና ኹን፣ ውድብና ኹን፣ ሓውና ኹን፣ ኩሉ እቲ ጌጋ እንተርኢናዮ እሞ ከዓ ኣብቲ ሃገራዊ ቃልሲ ዘሎ ኣካል እንተ ደኣ ኮይኑ ብወግዒ ኣብ ቅድሚ ህዝቢ ክንሓቶምን ካብ ጌግኦም ክእረሙን ከም ዝኽእሉ እውን ክንገብር ክንኽእል ኣለና ከም ህዝቢ። ሕጂ ኣነ እንታይ ምበልኩ፣ ደንበ ተቃውሞ እቲ ኩሉ ዝኸይድ ዝፀንሐ ተራእዩ። ምናልባት እዛ ናይ ወያኔ ኩሉ ግዜ ወያኔ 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 እንዲና ንብል ኣሎ። እቲ ወያኔ ንሱ ዝፃወቶ ዝነበረ ኔጋቲቭ ሮል ኣለዎ ኣብቲ ደንበ ተቃውሞ ማለት እዩ። ኩላትና ከም ንፈልጦ ሕጂ ኣብ ዝርዝራቱ ክኣቱ ኣይደልን እየ። ግን እቲ ዝዓበየ ሽግር ናትና ውሽጣዊ ሽግር እየ ዝብል ኣነ ከምኡ ኢለ እየ ዝኣምን። ምክንያቱ ንስኻ ብውሽጢ ጥዑይ እንተ ደኣ ኮይንካ ብደገ ዘጥቅዓካ እውን ብዙሕ ኣክሰስ ክረክብ ስለ ዘይኽእል እቲ ውሽጣዊ ሕማምና እንተፈወስና ይሓይሽ። ኣብ ክንዲ ናይ ደገ ሓይልታት ምስምስ ነቕርብ፣ ንሕና ውሽጣዊ ሕማምና እንታይ እዩ? ክሳብ ሕጂ ዝስራሕ ዝፀንሐ ፖለቲካ ናይ ኢጎ ፖለቲክስ እየ ዝብል ኣነ ከም ሰላሕ ከምኡ እየ ዝግምግሞ። ናይ ሃገራዊ ለውጢ ዝደሊ ሓይሊ ዓይነት ፖለቲካ ኣይኮነን ዝስራሕ ዝፀንሐ። እንታይ እዩ፣ እዘን ተቃወምቲ ውድባትና ምብዛሓን ፅቡቕ እዩ። ግን ኣብዚ እዋን እዚ እቲ ቁፅሪ ናተን ንዓና ነዚ ቃልሲ እዚ ብከምዚ ዘለናዮ ሲ ክንስጉም ንኽእል ዲና? ቅድሚት ክንኸይድ ንኽእል ዲና? 30 ድዩ ወላ ልዕሊ 30 ፖለቲካዊ ውድባት ሒዝካ ሲ ናበይ ክብፃሕ ዝድለ ዘሎ? እቲ ዝዝራሕ ዘሎ ፖለቲካ ሕጂ ኣነ ናይ ፅባሕ ኣብ ሓንቲ ብሕግን ብቅዋምን ትመሓደር ሃገር ኣብኡ ዝስራሕ ዓይነት ፖለቲካ እዩ ዝስራሕ ዘሎ ኣብ ደንበ ተቃውሞና። ሕጂ ነዚ ኣላሊና ናይ ተቃለስቲ ፖለቲካ ምስራሕ ከድልየና እዩ። ናይ ተቃለስቲ ፖለቲካ ምስራሕ ንፖለቲካዊ ፕሮግራም ኣይኮንካን ትቃለስ። ለውጢ ኣብቲ ዓዲ ኣብቲ ሃገር ሕጊ ክትምስርት ኢልካ ኢኻ ትቃለስ። ሕጂ ደንበ ተቃውሞና ዝገብሮ ዘሎ ግን ናይ ፓርቲ ፖለቲክስ እዩ እቲ ቃልሲ ኣነ ዝሪኦ ዘለኹ። ሓደ ፖለቲካዊ ፕሮግራሙ ንዕኡ ፕሮሞት ክገብር፣ ክንደይ ሰባት፣ ምናልባት ሕጂ እዚ ሃገራዊ ባይቶ ክምስረት ከሎ ኣነ እንድዒ፣ ካብ ናይ ሃገራዊ ባይቶ ንላዕሊ ዶኩመንትስ እንታይ ዝበለ ወረቃቅቲ ተሰሪሑ፣ ይትረፍ ዶ ሎሚ ንለውጢ ዝብል እቲ ድሕሪ ለውጢ ትራንዚሽናል ፔሪየድ እሞ ከዓ ድሕሪ ትራንዚሽናል ፔሪየድ እውን እንታይ ክኸውን ከም ዘለዎ ዓቢ ስራሕ እዩ ተሰሪሑ። ካብኡ ዝሓሸ ዓይነት ወረቃቅቲ ወይ ድማ ፕሮግራምስ ኣነ ኣይፅበን እየ። ኣክሽን ግን የለን። እቲ ወረቀት ኣብ ድሪጅ ደርቢኻ፣ ኣብ ካሊእ ዓይነት ህውተታ ክትኣቱ እንተኮይንካሲ እንታይ እሞ ትረብሕኡ? ስለዚ ኣብ ናይ ኣክሽን ስራሕ ንእቶ። እዚ ናይ ፖለቲካዊ ፕሮግራም ቁርቁስ ክተርፍ ክኽእል ኣለዎ። ኤርትራ ብፈደራላዊ ምምሕዳር ድያ ክትመሓደር፣ ብምእኩል ምሕደራ ድያ ክትመሓደር፣ ብዘይ ምእኩል ምሕደራ ድያ ክትመሓደር ንህዝቢ ዝተርፍ እዩ። ደሓር ፅባሕ ንግሆ ትሸጦ ዓይነት ንብረት እዩ ማለት እዩ። ስለዚ እዚ ክውንዘፍ ክኽእል ኣለዎ። ሓደ ፀላኢና ህግደፍ ክእለ ክኽእል ኣለዎ መጀመርያ። ምናልባት ምስኡ ዝመፅእ እሞ ህግደፍ እንተተኣልዩ ኸ ፅባሕ ኤርትራ ብምንታይ ክትመሓደር እያ? ከመይ ክንገብር ኢና? ጉዳይ ናይ መሬት ኣለና፣ ጉዳይ ናይ ኤክስ ኣሎ፣ ናይ ዋይ፣ ናይ ዚ፣ ናይ ህዝቢ ጉዳይ እዚ ናይ ሕጊ ፅባሕ ንግሆ ህዝቢ ባዕሉ ኮፍ ኢሉ ዝፈትሖ ዓይነት ጉዳይ እዩ። ስለዚ ንሕና ቀዳምነትና እቲ ስርዓት እዩ። እዚኣ ቀዳምነት እዚኣ እንተሰሪዕናያ እንታይ እዩ ተሽግርና? ካልእ ቀዳምነታት ሰሪዑ ስለ ዝኸይድ ዝነበረ እዩ ደንበ ተቃውሞ ክኸይድ ዘይከኣለ። እሞ ከዓ ሕጂ እሞ ወያነ ከይዳ ናበይ እቲ ምስምስ ናበይ ክወርድ? I don't know። ኣነ እንታይ እየ ዝብል፣ ኣብ ዩተርን ኢና ዘለና። ሓድሽ ስትራቴጂ ብዝተፀንዐ መገዲ፣ ሱቕ ኢልካ ናይ ሃታ ሃታ ዘይኮነሲ፣ ናይ ብሓቂ መቲኩለስሊ ውሽጢ ኣቲኻ ኢን ዲቴይል ዝተፀንዐ ሓደ ፕሮግራም ክወፅእ ክኽእል ኣለዎ። ምክንያቱ እቲ ዝነበረ ዓይነት ኣሰራርሓ ንህዝቢ እውን ይቕሬታ ተሓተሉ ጉዳያት ኣሎ። ሓንሳ ሓንሳ ደንበ ተቃውሞ ንህዝቢ ኤርትራ እውን፣ ንህዝቢ ኤርትራ ነዚ ዝቃወም ነዚ ተቃላሳይ ህዝቢ ብገንዘቡ ብንዋቱ፣ ብግዚኡ ወፍዩ ምስኦም ዝቃለስ ዝነበረ እዩ። ሕጂ እቲ ጌጋታት ወፂእኻ እውን ኣንሕና ጌጋ ጌርና ኢና ኢልካ ንህዝቢ እውን ይቕሬታ ተሓተሉ ክስታይ ስለ ዘሎ ክግምገም ክኽእል ኣለዎ። ተገምጊሙ ከዓ ሓድሽ ስትራቴጂ ክወፅእ ክኽእል ኣለዎ። እዚ ብክኢላታት፣ ብናይ ፖለቲካ፣ ብናይ ኩሉ መዳያት ማለት እዩ። ስለዚ ኣነ ከምኡ ክብል ይደሊ። ድሕሪ ሕሴን ግን ኣይዝረብን እዩ፣ ደጊመ ዝኸውን most of the time ኢልዎ እዩ። እቲ ኣነ እውን ኮፍ ኢለ ከለኹ ግን ምናልባት ስትረስ ክንገብረላ ኢለ። ይቐንየለይ መምህር። ብጣዕሚ ፅቡቅ ስራሕ and it's good that you caught on time። ኩሉ ግዜ ኢና ንፅበየካ፣ ግን ግዜኻ ምንታይ ተዋሒጡ ኣለኻ ንፈልጥ ኢና። ሕጂ ቁሩብ ግዜ ኣለና። ስለዚ እንተ ደኣ ካብ ኣሕዋት ካሊእ ተወሳኺ ወይ ሓድሽ ዝዘከርኩሞ ርእይቶ እንተዘይብልኩም ወይ እውን ሕቶ፣ ናብ ሓው ሕሴን ክምለስ እየ። ኣብዘን ዝበለን ሰለስተ ነጥቢ ኣለዋ እሞ ሰሪዐን ኣለኹ፣ ተፍቂድካለይ። ፅቡቅ፣ ፅቡቅ። ሕጂ፣ እወ፣ ብጣዕሚ ፅቡቅ። ርያ የቐንየለይ ነቲ ዝበሎ ቃላት፣ ሽኩረን ሓው ሰላሕ። እቲ ዝበሎ ከዓ ኣብ ቦትኡ እዩ ዘሎ። ኣነ ሓንቲ ነገር ክውስኸሉ ኣይደልን እየ። እቲ ፖለቲካዊ ባህሊ ከነስርፆ ንደሊ ንሕና እውን እሱ እዩ። እቲ ናይ ምንቃፍ ኣገዳሲ እዩ። ካብኡ ኢሚዩን ክኸውን ዝግብኦ ሰብ የለን። እቲ ዝሓለፈ ቃልስና ድማ ንዕኡ ኢቫሉዌት ጌርና እቲ ፐርፎርመንስ ናህና፣ ገምጊምና ብሓድሽ ስትራተጂ ብሓድሽ ጠመተ ከምቲ ዓንተቦይ ዝብሎ ዝነበርኩ እንተ ደኣ ዘይተበገስና ፍሹል ክኸውን እዩ። ምክንያቱ እቲ መድረክ ተበፂሑ ዘሎ ትማልን ሎምን በበይኑ ስለ ዝኾነ ናይ ሎሚ ድማ ፍልይ ዝበለ ቱል ከድልየና ስለ ዝኾነ ኣገዳሲ እዩ። ኢቫሉዌት ጌርና ነቲ ፐርፎርማንስ ነቲ ዝዕረ ኣዕሪና ሓበራዊ ቃልሲ ኣካይድና እታ ቀዳምነት ከምዛ ዝበላ ነዚ ስርዓት እዚ ምእላዩ እቲ ድሕሪኡ ዝመፅእ ትካላዊ ኣሰራርሓ ጌርካ ኩሉ ክብፃሕ ይከኣል እዩ። ኣብ ከምዚ ዓይነት ህውተታ እውን ክንኣቱ ኣይግብኣናን እዩ ነይሩ። ኣብቲ ድሮ ናፅነት ሰብ ኣብ ዩፎርያ እንከሎ እቶም ዝምልከቶም ኣካላት ኮፍ ኢሎም እቲ ናይ ሪኮንሲሊየሽን ጉዳይን እቲ ኩሉ ምረት ግሪቨንስስ ዘሎ ንዕኡ ከመይ ጌርካ ሰጊርካ ኣብቲ ናይ ኔሽን ቢልዲንግ ክብፃሕ እዩ ዝግበር ነይርዎ። ስለዚ ንሕና እዚ ኩሉ ቃልሲ ዝካየድ ዘሎ ኣብ መጨረሻ ናብኣ ንምብፃሕ እታ ሪኮንሲሊየሽን እንተ ደኣ ተገይራ ድሕሪኡ እቲ ዝዝረብ መፍትሒ ናይቲ ኩሉ ፀገማትናን ሽግራትናን ብልብና ኩላና ብኦፐን ማይንድድ ክንቅበሎ ኢና በሃልቲ እየ። ስለዚ ሕጂ ግን እታ ወዓል ሕደር ዘይትበሃል ጉዳይ በታ ክብርቲ ዋጋ ዝኸፈልናላ ሃገር ሶቨረንቲ ናታ ይመፀና ስለ ዘሎ እዚ ስርዓት እዚ ተቐላጢፍና ነዚ ቃልሲ እዚ ንምዕዋት ነዚ ስርዓት እዚ ምእላዩ ክኸውን ኣለዎ። እቲ ቀዳምነት ናይ ቀዳምነታትና ክብል ኢለ ነቲ ዝበሎ ከስምረሉ ወይ ክድርዖ ስለ ዝደለኹ እየ። Thank you። ግርም ሑሴን፣ ናብ መጠቓለሊ ክንቀርብ ኢና። ሓደ ቁሩብ ደቃይቅ ኣለና። ሃገር ኣብ ምህናፅ ከቢድ ዕዮታት እዩ ዝፅበዮ ነዚ ተቃውሞ ነዚ ህዝቢ። ቀሊል ኣይኮነን። ካብ ዚሮ ንበሎ፣ ምክንያቱ እቲ ትካላት እንብሎ ዘለና ሰላም ናይቲ ህዝቢ ከረጋግፅ ዝኽእል ናብ ኢንቨስትመንት ከሰጋግር ዘኽእል፣ እዛ ሃገር እዚኣ ለባም ምኩር ሓያል ህዝቢ ዘፍረየት ህዝቢ ክነሳ ካብ ትምህርቲ ተነፂሎም ኣብ ውግእ ዝዓብዩ ህፃናት እናፍረየት ብምኻዳ እቲ ክወፅእ ዝኸኣለ ወፂኡ ዘለዋ ናይ ሓንጎል ዓቕሚ፣ ዘለዋ ናይ ሞያ ዓቕሚ፣ ዘለዋ ናይ ቴክኒክ ዓቕሚ፣ ኩሉ እቲ ዓቕምታት ኣብ ስደት ዘሎ፣ ኣብ ስደት ዝዓቢ ዘሎ፣ ኣብ ስደት እውን ዝኣርግ ዘሎ እዩ። ስለዝኾነ እዚ ኮኦርዲኔትድ ኮይኑ እዛ ሃገር እዚኣ ንቐድም ፀጥታኣ ተረጋጊፁ፣ ፀጥታ ህዝቢ፣ ፀጥታ ሃገር ተረጋጊፁ ናብዚ ኩሉ ንጠቕሶ ዘለና ክትሰግር ክትእል ዘሎ ስራሕ ቀሊል ኣይኮነን። ስለዚ እንድሕር ናብኡ ንጥምት ኮይንና ወይ እዚ ተቃውሞ ናብኡ ዝጥምት እንድሕር ኮይኑ፣ ንቕድም ግን ነዛ ከምዚ ክትገብር ዘለዋ ሃገር ከመይ ገይረ ካብዚ ስርዓት እዚ ኣላቒቐ ናብ ህዝበይ ክረክባ ክእል ክብል ስለ ዘለዎ እዩ ክስምዖ ብዝኽእለሉ መገዲ ክቐርብ ምእንቲ እዩ። እዚ ኩሉ ክተውግዓና ክትምህረና ዝወዓልካ ማለት እዩ። ስለዝኾነ ኣነ እንታይ እብል ሕጂ ነዚ ብዝምልከት ናብ ከምቲ ዝበልካዮ ምእንቲ ህዝቢ ኤርትራ ኢና ንቃለስ ዘለና። ህዝቢ ኤርትራ ከዓ ደጋፍን ተቃዋምን፣ እቲ ዝድግፍ ኮንሽስሊ ምስ ረብሓታቱ ብዝተኣሳሰረ ናይ ዝኾነ ይኹን ዓይነት ረብሓ፣ ወላ ዝምድና ይኹን፣ ወላ ናይ ቢዝነስ ይኹን፣ ወላ ናይ ገንዘብ ይኹን፣ ወይ እውን እታ ትነፍር ዘላስ ጤል እያ ተባሂሉ ምስ ተነግሮ ሽፍት ክገብር ዘይከኣለ፣ ነቲ ህግደፍ ከም ኣብ ክንዲ ናይ ህዝባዊ ፖለቲካዊ መሳርሒ ገይሩ ዝሪኦ፣ ከም ሃገሩ፣ ከም ህዝቡ፣ ከም ሃይማኖቱ ገይሩ ክቕበሎ ስለ ዝኣመነ፣ ሕጂ ኸዓ ካብኡ ክወፅእ ስለ ዘይከኣለ እዩ። ስለዚ ብሓንጎሉ ሓራ ዘይወፀ ሰብ ካብ ተወጣጥነት ኣይድሕንን። ስለዚ እቲ ዝተረፈ ግን እዚ እውን ኣለልዩ ክቕየረሉ ዝኽእል ግዜ ነዊሕ ኣይኮነን። እቲ ተጋግየ ነይረ ዝብል ኦልረዲ እናኣተወ ከይድ ኣሎ። እቲ ዝተረፈ ከዓ ምቕፃሉ ኣይተርፎን እዩ። ናይ ግድን ኣይኮነን ኣብዚኣ ምሳይ መፂኻ ተቓለስ ክትብሎ። በይና ደኣ ኣለልዩ ካብ ዘለለየሉ ከዓ ተቃውሞን ቃልሱን የካይድ እምበር። እቶም ዓንተወይ ዝበልክዎም ብዝተፈላለየ ምኽንያት ዝተጠናነጉ ከዓ ምስ ስርዓት እዮም ዝወድቁ። 100% ዝበሃል ተቃውሞ የለን፣ ኣብ ዓለም እውን ኣይትራእየ። ስለዝኾነ ምስቲ ስርዓት ዝኸዱ ከዓ ኣሎ። ስለዚ ንሕና ቃልስና ናይ ህዝቢ እዩ፣ ምእንቲ ህዝቢ እዩ፣ ምእንቲ ሃገርና እዩ፣ ምእንታና እዩ። ንሕና ከዓ እቲ ህዝቢ ስለ ዝኾንና ኢልና ካብ ተበገስና፣ እቲ ሕጂ ኩሉ ክተቕርበልና ዝወዓልካ ኣብ ምትግባሩ ከዓ ኣብ ምንታይ ደረጃ በፂሑ ኣሎ ኣፈንፍኖት ክትበና ፀኒሕካ። ስለዚ ኣብ መጨረሽኡ ንከምዚ ዝመሰለ፣ ኣብ ከምዚ ዝኣመሰለ ደረጃ ዘሎ ህዝቢ እንታይ መልእኽቲ ከተተሓላልፈሉ ትደሊ? ክሳብ ዳሕራይ ግዜ እንደገና እንራኸብ። እወ፣ የቐንየለይ፣ የቐንየለይ። ኣገዳሲት ነጥቢ ኢኻ፣ ከም መዛዘሚት እውን ክትኮነና ምእንቲ፣ ነዚ መድረኽ እዚ ትገልጽ ነጥቢ ኢኻ ኣምጺእካ። ንሳ ኸኣ እቶም ናይ ህግደፍ ኢና ወይ ደገፍቲ ስርዓት ኤርትራ ኢና በሃልቲ ዝነበሩ፣ ቶታሊ ኣረኣእይኦም ሕጂ ተቐይሩ ከም ዘሎ፣ ኣብዚ ዝሓለፈ ዓመታት ነቲ ኣብ ደንበ ፍትሒ ዘሎ ኤርትራዊ ክርእይዎ ከለዉ፣ መጀመርያ ኣብ ሓደ ባስኬት እዮም ዘእትውዎ ነይሮም። ሕጂ ግን ኣረኣእይኦም ተቐይሩ ኣሎ። እቲ ቀደም ክርእይዎ ከለዉ፣ ከምዚ ንሃገር ዝቃወም ዘሎ፣ ኣብ ሓድነት ህዝቢ ኤርትራ ዘይኣምን፣ ንሰራዊት ኤርትራ፣ ምክልኻል ኤርትራ ወይ እቲ ኢንስቲትዩሽንስ ናይ ኤርትራ ኣሕሊፉ ዝህብ ገይሮም እዮም ዝገልፅዎ ነይሮም። Every evil እዩ ነይሩ። Every evil፣ እወ። ግን ካብዚ ዝዓቢ የለን። ቤትረያል ናይ ሃገር፣ ናይ ሰራዊት፣ ናይ ኢንስቲትዩሽንስ ናይ ሃገር፣ ንህዝቢ ኣሕሊፍካ ምሃብ ካብዚ ዝዓቢ ነገር፣ እዚ እዮም ስቲግማታይዝ ይገብሩና ነይሮም። ኣብዛ ግዜ እዚኣ ምስ መፀት ግን፣ ብሓቂ ንዓና እውን ንደንበ ፍትሒ ኣገዳሲት እያ። እቶም ጉልባብ ናይ ደንበ ፍትሒ ተኸዲኖም ካልእ ኣጀንዳ ዘሳስዩ ዝነበሩ ንኸነለሊ ንገዛእ ርእስና ጠቒማትና እያ። ሕጂ ነቶም ህግደፍ ጥራሕ ዘይኮነት፣ እቶም ኣብ ህግደፍ ወይ ነቲ ስርዓት ዝድግፉ ንኹላና ብሓንሳእ ይርእዩና ነይሮም። ኣብ ሓደ ቦታ ከዓ ነይርና። ሕጂ ግን ተገሊሁ እቲ ሸፊኑና ዝነበረ። ሕጂ ዳርጋ ኣብቲ መኣዲ ናይ ደንበ ፍትሒ መፂኦም እውን እቲ ምትእትታው ክገብሩ ጀሚሮም። ኣብ ሓደ መኣዲ ንመፅእ ኣለና ማለት እዩ። ቀደም ከምዚ ሕዛእቲ እዩ ነይሩ። እቶም ናይ ደንበ ፍትሒ ናይ በይኖም ማስ ሚድያ ኣለዎም። ኣብቲ ሶሻል ሚድያ እቲ ናይ ደጋፊ ዝልማ ናቱ ነይርዎ። እቲኦም ኣብቲ ይከዱ፣ እቲኦም ኣብቲ ይከዱ። ሕጂ ግን ከም ሃገራውያን ክንሓስብ በቂዕና ኣለና። ንሕና እኳ ብኸምኡ ኢና ንሪኦም ነርና። ንኩሉ ብሓደ ባስኬት ኣይነእትዎን ኢና። ምክንያቱ እቲ መሰረት ቃልስና እውን ህዝቢ ስለ ዝኾነ ናባና ንክመፁ ከምቲ ዓንተቦይ ዝበልክዎ እቲ ግዜ ቁሪ ናይ ደንበ ፍትሒ ሓሊፉ እዩ። ምክንያቱ ቀደም ክንደይ ሰብ እዮም ነይሮም ኣብዚ ደንበ ፍትሒ እዚ፣ ሕጂ ብመላእ ህዝቢ ኤርትራ ዳርጋ ተኸቢቡ ኣሎ። ሕጂ ከመይ ጌርካ ነቲ ሳይለንት ማጆሪቲ ዝበሃል ኣምፂእካ ኣብቲ መኣዲ ንምምፃእ ጥራሕ እዩ። ስለዚ እዚ መድረክ እዚ ብሓቂ ብክልተ ነገራት ክግለፅ ይከኣል እዩ። ክንዛዝማ ምእንቲ፣ ዓንተቦይ ትብለኒ ነርካ፣ መርገም ድዩ ወይስ ከርስ ወይስ ግሬስ? ጸጋ ድዩ ወይስ ጸጋ ድዩ ወይ መርገም? ኣባይና ክንምለስ፣ ናቱ መርገም ኣለዎ። እቲ ዓንተቦይ ንብሎ ዝጸናሕና ዋጋ ንኸፍሎ ዘለና እዚ ኩሉ ስደተኛ ኤርትራዊ ህላውነት ናቱ ክንሓትትን ጎኒ ክንኮኖን ዘለና ዝብደል ዘሎ ህዝቢ ኤርትራ ኣብ ስደት ዝነበር ኣብ ትግራይ ብፍላይ፣ እዚ ሓደ እቲ መርገም ክኸውን እንከሎ እቲ መድመይቲ ማለት እየ። እቲ ጸጋ ግን ሓደ ብዙሕ እቲ ጸጋታት፣ ሓደ ካብቲ ጸጋ ግን ንዓና እቲ ደንበ ፍትሒ ሎሚ መን እዩ ኣብ ሓድነት ህዝቢ ኤርትራን ልኡላውነት ኤርትራን ኣሚኑ ነታ ኩላህና ንብህጋ ኤርትራ ዝሰርሕ ምልላይ ሓጊዛትና እያ እታ መድረኽ። ስለዚ ንዕኦም ነቶም ናይ ህግደፍ ጥራሕ ደይኮነት ንዓና እውን ሓጊዛትና እያ። በዚ መሰረት እዚ ከዓኒ እቲ ግጉይ ኣረኣእያ ዝነበረ ስቲግማታይዝ ወይ ሌብል ገይሮምና ዝነበሩ፣ ኣሕሊፍና ንህብ ንሃገር፣ ንኢንስቲትዩሽንስ ናይቲ ሃገር ዝበሃል ዝነበረ ዘረባ ሓሊፉ፣ ዳርጋ ኢሂን ምሂን ኣብ ንበሃለሉ ኣብ ሓደ ጠረጴዛ መፂና ንዘራረበሉ ብጀካቶም ብገበን ህዝቢ ኤርትራ ዝሓቶም ንስርሓሉ ዝቐረበ ግዜ ኮይኑ እዩ ዝስምዓኒ። መምህር፣ የቐንየለይ። ዘረባይ በዚኣ ከጠቓልል። ብጣዕሚ የመስግነካ ክቡር ሓው። ኣብዚ ሎሚ መዓልቲ I know ግዜኻ ክሳዕ ክንደይ ጸቢብ ከም ዝኸውን ይርድኣኒ፣ ግን ምእንቲ ቃልሲ ህዝቢ ኢልካ ጻቢብካ ብምርካብ ምስዞም ተሳተፍቲ ኣሕዋትናን ተኸታተልትናን ዘሎካ ኣረኣእያን ቃልስን ከተሳትፍ ብምጻእካ ኣዝየ ብስም ንጋባእ እመስግነካ። ከምቲ ዝበልክዎ ከዓ ኣብ ዳሕራይ ግዜ ክሳዕ እንራኸብ እዩ። ምክንያቱ ምዕብልናታት ናይቲ ኩሉ ኣቕሪብካልና ዘለኻ ፊድባክ ክንደሊ ኢና ማለት እዩ። እቲ ኣበይ ገጽና ንኸይድ ኣለና፣ ንስኻን ከማኻን እናቐረቡ እዮም ንህዝብና ክራኸብዎ ዝኽእሉ። ስለዚ ክንራኸብ ኢና ማለት እዩ። እሱ ዝመዛዘሚኡ ኣይኮነን። ስለዚ ክቡራት ተኸታተልትና ንሎሚ ምስ ሓው ሑሴን ዓብደልዋስዕ ዝነበረና መደብ ኣብዚ ፈጺምና ኣለና። ኣብ ዝመጽእ መደብና ክንሳዕ እንራኸብ ደሓን ቀንዩ። ክብርን ዝኽርን ነቶም ምእንታናን ምእንቲ ሃገሮምን ዝተሰውኡ ሰማእታትና። Thank you. Thank you.